يوزلهم نايلومي أرسنا بزعبة تبعت زبلي ويكازي courage زبلو ماتي بإنجليش سلازي ولافتي ناي إنجليش أما صمت دارينا يو courage قبل كله تي core كما تقوله كاب heart زبل مبقسي زلو which means كاوشت قلب زمتسق ناي لبي مالتي تي تبعت مبقسي زخون زلو كاب لاتين قال ناي ماشي من انجلش كوسل كله بناتنا غا تبعت بزح وان كينيتي معلتا ونريو مس مس جيجننات ناي وتدرنا وي كال مسو استعصر نجراتينا بزح جزيه نتحزو اب كينات تبع نبلو اب كال وي قنص او زخون نجرات سبت قبل لي انت داوتي وي كا وسان زي فرح انت دا خوينو بزح وان تبعي زبال نخوم عينت جيجنت زوكل عينت كويني بزح وان زغرب السوق يجا مالت هيكونن حدا كفال ناي تبعاتيو نحنا جن مزي حيزنا يزلنا رستي ناي ساكسس فورمولا ويكا بزعبا بهوت كمي غيرنا عوتات نخون بزعبا معالتاوي هوت نوستو مسانيتات زلينا تبعاتينا هنزارب اوكي ناتو كاب كلهم توم استفالي عينتات تبعات اتي كاندي مسارتاوي ويكا تزعبي تبعات زبال ناي وشتخا دمصي ويكا نتي حلناها ويكا وشتخا زبلكا سميعخا تكودو زخلكا نفرحتاتكا زيادة ختقطم زغبركا نغراتي مزي بستاثر بزح عبيت مصحف تصحيف لهم نالبات حدا خفتهم ازيم صلوت مصحف صحافي ابزرست زي The Hero's Journey تبل ناي جوزيف كامبل مصحفيا So تي Hero's Journey زبل زلو حفشاوي تي ناي هيوت علامخا نمدلاين نعقو نختتقبرو ويكا عوت نختقبرو زقبر ጉዕዞ ዝግበር ፃዕሪ ዝግበር መስዋዕትነት ዝኽፈል ትገጥሞም ፍርሕታት ማለት እዩ ስለዚ ተዛዓበየ ትብዓት ንደገ ምሰዓር ዘይኮነ ንውሽጢኻ ምሰዓር እዩ ምስቶም ኣብ ውሽጢ ዘለዉ ዲመንስ ወይ ከዓ ፀላእቲ ምስኦም ምግጣሚ እሶም ከዓ ፍርሕታትና እዮም ሶ ከምቲ ዝሓለፈ ዝበልናዮም ነብሲ ወከፍ ማዕፁ ናይ ሂወትና እቶም ግምጃታት ወይ ከዓ ትሬዠርስ ሒዞም ዘለዉ ብፍርሒ ኣብ ፀልማት እዮም ተዓፅዮም ዝርከቡ ሶ ነብሲ ወከፎም ክንፈትሖም ከለና እቲ ብርሃን ናይ ምርዳ አንደርስታንዲንግ ኣምፂና ነቲ ማዕፁ ከፊትና ክንኣቱ ከለና ብርሃን ከነጥወሉ ከለናኻ ሓድሽ ዓለም ክፈተልና ብኩሉ ነገራት ማለት እዩ ሽዑ ነቲ ደጋዊ ዓለም ክስዕር ዝቐለለ ነገር እዩ ዝኸውን ስለዚ መጀመርያ እቲ ንኸዶ ነገር ወይ ከዓ እቲ ንዛረበሎሚ ነቲ ውሽጣዊ ዘሎ ፍርሕታትና ብኸመይ ስዒርና ናብቲ ድሌትና ንበፅሕ ዝብል ይኸውን ስለዚ ኪንየት ይበቃ ዝረኣነ ናይ ሓደ መዓልቲ ወይ ከዓ ናይ ደጋዊ ነገር ምስ ፊዚካል ኣካላዊ ዝተሓሰር ዝተኣሰር ነገራት ጅግንነት ትብዓት ማለት ንመዓልታዊ ከጋጥሙና ዝኽእሉ ናይ ሂወት ብድሆታት ፈተናታት ውሳኔታት ዘድልዮም ኣዝዮም ክሪቲካል ወይ ከዓ ወሰንቲ ዝኾኑ ናይ ሂወትና መድረኻት ከመይ ጌርና ንገጥሞም ዝብል እዩ ማለት እዩ ኦኬ ከምኡ ፍርሒ ቃንዛ ብሓቦ ፅንዓት ከመይ ጌርካ ክትገጥም ትኽእል ነዚ ዘኽእለካ እቲ ትብዓት ንብሎ ዘለና ስለዚ ኣዝዩ ኣገዳሲ እዩ ምክንያቱ ብዛዕባ ሕልሚ ንዛረብ ካብ ሃለና ብዛዕባ ፐርፐዝ ዕላማኻ ምንባር ንዛረብ ካብ ሃለና እዚ ትብዓት እዚ እንተደኣ ተዘይሃልዩ ንፍርሕታትና ነቲ ብርቱዕ ድምፂ ናይ ፍርሕታትና ፀቂጡ ንዑ ሰጊሩ ዝኸይድ ክንዲ ዝሓዝናዮ ዓብይ ትልሚ ክንዲ ዝሰኣልናዮ ዓብይ መፃኢ ይሃሉ ክንከዶ ኣይንኽእልን ኢና ምክንያቱ ብዙሕ እዋን ዝሕዘና እቲ ፍርሒ እዩ ስለዚ ተባዓት እንታይ እዮም ከምዚ ዘይፈርሕ ድዮም ዘይፈርሕ ብዙሕ እዋን ልዕሊ እቲ ተባዕ ዓሻ እዩ ዝኸውን እዚ ማለት ግን እንታይ ኪንየት ፍርሕናትካ ኣዝዩ ካልእ ኣገዳሲ ነገር ከም ዘሎ ፈሊጥካ እንዳፈራሕካ ግን ከዓ ነቲ ነገራት ክትገብሮ ከለካ እቲ ኣገዳሲ ዝበሃል ነገር ክትገብር ከለካ እዚ እቲ ተባዓት ዝበሃል ተዘይኮነ ኩሉ ዋላቶም ተባዓት ዝበሃሉ እቲ ናቹራል ባህርያዊ ፍርሒ ኣለዎም ኩሉ ግዜ ግን ልዕሊ እቲ ፍርሒ ልዕሊ እቲ ስግኣት ልዕሊ ስለ ዝወፅኦም ኣብ ሂወት ጎሊሖም ዝረኣዩ ሶ ብዙሕ እዋን ቅድሚ ሕጂ ጌርናዮ ንፈልጥ ዘይኮነ ዝያዳ ተባዓት ዘድልዮ ወይ ከዓ ዝያዳ ንዓና ዝፍትነና ወይ ንኸይንገብሮ ንፈርሖ ብዓብዪ እቲ ቅድሚ ሕጂ ጌርናዮ ዘይንፈልጥ
ግን ከዓ ኣዝዩ ዘገድሰና ምክንያቱ ቅድሚ ሕጂ ጌርናዮ ዘይንፈልጥ ምስ ንገብር ጥራሕና ቅድሚ ሕጂ ረኺብናዮ ዘይንፈልጥ ክንረክብን በፂሕናዮ ዘይንፈልጥ ደረጃ ክንበፅሕ ንኽእልን ንዑ ንክትገብር ከዓ እዚ ትብዓት ንብሎ ዘለና ሓደ ካብቲ ቀንዲ ሞተር ናይ ሂወት ኮይኑ ዘሰጋግረና ማለት እዩ ስለዚ ኣብ መዓልታዊ ሂወትና ኣዝዩ ኣገዳሲ ወሳኒ ተራ ዘለዎ ኤለመንት ወይ ከዓ ረቑሒ ናይ ዓወት ኣሎ እዚ ትብዓት ዝበሃል እዩ ስለዚ ኪንየቲ ሓፂር ናይ ግዝያዊ ደጋዊ ትብዓት እቲ ኣብ መዓልታዊ ሂወትና መዓልታዊ ፍርሕታትና መዓልታዊ ብድሆታትና ንክንሰግር ወይ ከዓ ንክንሓልፍ ንወስዶም ናይ ሂወት ፃዕርታት ይኹኑ ውሳኔታት እቶም ዝዓበየ መለለይ ናይ ትብዓት እዚኦም እዩ ናይ ብሓቂ ተባዕ ዝበሃል ሰብ ከዓ ነዚኦም ብዝግባእ ኣብ መዓልታዊ ሂወት ዘንፀባርቕ ማለት እዩ ስለዚ ከምቲ ኣምብሮስ ሬድመን ኢልዎ ዘሎ ትብዓት ዘይምፍራሕ ማለት ዘይኮነ ልዕሊ እቲ ፍርሒ ካልእ ኣገዳሲ ነገር ከም ዘሎ ምግንዛብ እዩ ብዙሕ እዋን ኣብ ሂወት ከዓ ዘፍርሑና ነገራት እንተዳ ኣለዉ ኮይኖም እቶም ዘገድሱና ነገራት እዮም ዝበዝሑ እዋን ምክንያቱ ዘየገድሰካ ነገር ኣይፍራሐካን እዩ እንተዳ ሓደ ነገር ክትሓስብ ከለካ ትፈርሕ ኣለካ ግን ፕሮባብሊ ሞስት ላይክሊ እቲ ነገርቲ የገድሰካ እዩ ምስኡ ዝተኣሳሰር እንተገይረዮ ከም ዝተኾንክ ኸ ዝብሉ እንተታት ስለ ዘለዎ ኢኻ ትፈርሕ ዘለካ ማለት እዩ ተዘይኮነ እንተዳ ዘይምልከተካ ኮይኑ in the first place እቲ መጀመርያም ብዛዕባ ብዙሕ ኣይተሓስብን ኢኻ እንተዳ ሓሲብካ ከዓ ልክዕ ከምዚ ጓና ሓሳብ ስለ ዝኾነ ቲቲ ዝመፀካ ፍርሒ ወይ ከዓ ስግኣት ኣዝዩ ውሕድ እዩ ዝኸውን ስለዚ እቶም ንፈርሖም ነገራት እቶም ክንገጥሞም ዘለና ነገራት እዮም ቀንዲ ኣብ ሂወት ስለዚ ዝተፈላለዩ ዓይነት መግለፂታት ናይ ትብዓት ኣለዉ ክንሪኦም ኢና እቲ ቀንድን ዝዓብየን ኣብ ሂወት ብፍላይ ምዚ ንብሎ ዘለና ናይ ሳክሰስ ፎርሙላ ወይ ከዓ ብዛዕባ ዓወት ንብሎ ዘለና ከዓ ከመይ ጌርካ ውሽጥካ ሰሚዕካ ንዑ ትኽተል እዩ ምክንያቱ ኣብዚ ኣለና ኣብ ኤ ኣለና ናብ ቢ ክንከይድ ኢና ዘለና ስለዚ እቲ ኤ እቲ ኮምፎርት ዞን ዝበልናዮ ዝሓለፈ እቲ ዝለመድናዮ መዓልታዊ ንነብሮ ዝነበርና ዝተዋሃድናዮ ዘየፍርሕ ነገር እዩ ኩሉ ግዜ ንገብሮ ዝነበርና ስለ ዝኾነ ሓድሽ ነገር ኣብ ሂወት ከነምፅእ ደሊና ኣለና እቲ ዓወት ንብሎ ዘለና እቲ ምስጋር እቲ ለውጢ ምምፃእ እሱ ክትገብር ተዳ ኮንካ ከዓ ቅድሚ ሕጂ ጌርካዮ ዘይትፈልጥ ነገርን ከይድካዮ ዘይትፈልጥ ቦታን ክትከይድ ትክእል ኣለካ ብዙሕ እዋን ዘፍራሕና እቲ ቀንዲ እንታይ እዩ ኣብ መንጎቶም ብዙሓት እዚ ፊር ኦፍ ዘ ኣኖውን ናይ ዘይተፈልጠ ፍርሒ ዝብል እዩ ዳስ ዋይ ኣብ ፀልማት ንፈርሕ እኮ እንታይ ትሪኦ ነገር ስለ ዘይብልካ ኣብ ርእስኻ ትስእሎም ነገራት ኣለዉ ሓንሳብ ተዳ ብርሃን መፂ ግን እንታይ ትገብር ነገራት ክሊርሊ ወይ ከዓ ብርዲት ክትሪኦም ስለ ትኽእል ፍርሕናትካ ይቕንጠጥ ማለት እዩ ኦኬ ዌልካም ሉላ ስለዚ ሎ መዓልቲ እንታይ ኢና ክንገብር ነቲ ፍርሕታት ናትና ዘሎ ዊል ሸድ ላይት ኢንቱ ኢት ብርሃን ከነብርሃሉ ኢና ሶ ደቢኑ ወይ ከዓ ድነተ ነይርዎ ሽዑ እቲ ዘፍራሐና ዘሎ ነገር ልክዕ ከምዚ ሓደ ሚረጅ ዝበልናዮ ዝሓለፈ ዝመስል ዘሎ ዝመስል ግን ከዓ ዘየለ ክሳብ ዘይገጠምናዮ ግን ከም ፅላሎ ደድሕሪና ዝጎይ ነገር ምዃኑ ንምፍላጥ እዩ ስለዚ ኣንድሬ ግሪድ ኣብዚ ኣገዳሲ ዘረባ ተዛሪብሎ ኣንድሬ ጊዴ ዝበሃል man cannot discover new oceans unless he has the courage to lose sight of the shore ሓደ ሰብ እንተዳ ካብቲ ገምገም ባሕሪ ወፂኡ ነቂሉ መርከቡ ጃልብኡ ሒዙ ኣዝዩ ርሒቑ ነቲ ኦሽን ወይ ከዓ ነቲ ባሕሪ ነቲ ውቅያኖስ ክድህስስ እንተዳ ተዘይደፊር ወይ ከዓ ተዘይወሲኑ ተዘይክኢሉ ሓድሽ ዝኾነ ቦታታት ሓድሽ ዝኾነ ደሴታት ሓድሽ ዝኾነ ረኽበታት ክረክብ ኣይክእልን ስለዚ ተዓዛቢ እዩ ዝኾን ከምቲ ኢብራሂም ኣፈወርቂ ዝበሎ ኣብ ገምገም ኮንካ ምዕዛብን ኣብ ባሕሪ ኮንካ ምጅላምሲ ይፈላለ እዩ ኣብኡ ምጥላቕ ኣሎ ዶ ያ ኣሎ ኣብኡ ብዙሓት ማዕድናት ብዙሓት ኣዝዩ ዘገርም ነገራት ኣሎ ዶ ኣሎ ብመንፅሩ ከዓ ሻርክ ኣሎ ካልእ ማዕበላት ኩሉ እዩ ብዙሕ ነገራት ሶ the same ኣብ ሂወት ከዓ ተመሳሳሊ ከም ባሕሪ እንተዳ መሲልና ሂወት ኩሉ ነገራት ኣሎ ስለዚ እቲ ምርጫ ክልተ ነገራት ኣሎ ወይ ነቲ ማዕበል ነቲ ምትሓል ነቲ ሓደ ሓደ ክመፅእ ዝኽእል ነውፂ ፈሪሕካ ኣብታ ገምገም ኮንካ ምዕዛብ ወይ ከዓ ብትብዓት ኣቲኻ ነቲ ዘሎ ሽግራት ከመይ ጌርካ ከም ትሕንብስ ከመይ ጌርካ ኮምፓስካ ኣስተኻኺልካ ከም ትፀንዕ ኪንዮ ማዕበላት ከም ትኸይድ ትሬኒንግ ጌርካ ወይ ከዓ ነብስኻ ላሚድካ ከዓ ክትሕንብስ ትኽእል ማለት እዩ ስለዚ ከምቲ ሄለን ከለር ዝበለቶ ከዓ እንታይ ሂወት ላይፍ ኢዝ ኤዘር ዴሪንግ ኣድቬንቸር ኦር ናቲንግ ንሓፂር ግዜ ኢና ንነብር ስለዚ ክልተ ኣማራፂ ኣሎ
ወይ ከም ኣድቬንቸር ከም ሓደ ገያሻይ ንኩሉ ነገራት ዝድህስስ ኮንካ ኩሉ ክትኮኖ ዘለካ ክትከውን ምፅዓር ብቆራፅነት ምውሳብ ሂወት ወይ ከዓ እንተዳ ተዘይፈቲነ ዋላ ሓደ ይከውን ካብ ዝብል ሴኪሪቲ ወይ ከዓ ውሕስነት ኣገዲስካ ከዓ ኣብ ሓደ ነገር ተዓፂኻ ከም ዝበልናዮ ኣብታ ሸላዕ ዓንኬል ናይ ሂወትካ ዋላ ሓደ ከይፈተንካ ከይተጋጋኻ ብሰብ ከይተነቐፍካ ከይወደቕካ ብዙሕ ቃንዛ ከይፀርካ ክትነብር ምፍታን እዩ ኢንፋክት እዚ ዳሕረዋይ እቲ ዝኸፍአ ምርጫ እዩ ምክንያቱ ዋላ ሓደ ነገር እንተዳ ተዘይከይድካዮ እቲ ቃንዛ እቲ ካልእ ነገራት ገለ ኣይተርፈካን እዩ ስለዚ እቲ ዝሓሸ እቲ ዝበለፀ ነቶም ዘፍርሑካ ነገራት ነቲ ክገብሮ ዘለካ ኣቐዲምካ ክትከዶ ትክእል ኣለካ ፕሮኣክቲቭ ባዕልኻ ክትስዕሮ ትክእል ኣለካ ተዘይኮነ ንኣብነት ፋይናንሻል ሂወትካ ክተመሓይሽ ኢልካ እንተዳ ተዘይፈቲንካ ብዛዕባ ሓሲብካ ከዓ ገለ ነገር እንተዳ ተዘይጌርካ ንኣብነት በቃ ድሓን ኣብዛ ዘለኽዋ ስራሕ ሰምሃው ከምዚኣ ኢለ ከምዛ ገበርኩ ተተይ ክብል እየ ንኣብነት እንተዳ ኢልካ ሓሲብካ ካብ ፍርሒ ዝተላዓለ ማለት እዩ እንታይ እቲ ሕማም በሎ እቲ ምስ ዕድመ ዝመፅእ ምድካም በሎ እቲ ካልእ ኩሉ ዕዳ በሎ ወይ ብዙሕ ዘፍርሓካ ዘስጋኣካ ነገራት ካብ ምምፅኡ ኣይተርፍን እዩ ስለዚ ክንዲ ዝፈተንካ ፈተን ኣብ ሂወት ክሳብ ትነብር ዘለካ ካብቲ ናይ ሂወት መርከብ ክትወፅእ ኣይትኽእልን ኢኻ ኣለኻ በቃ ዋላ ከምዚ ዕረፍቲ ክትወፅእ ተለኻ ክትወፅእ ኣይትኽእልን ኢኻ ሶ ክትወፅእ ከምዘይትኽእል ምፍላጥ ካብ ሃለወ እቲ ዝበለፀ ክትሕንብስ ከምዚ ምፍታን እዩ ወይ ከዓ ምኽኣል እዩ ትሬይን ትገብር ኣብኡ ትለማመድ ብዙሕ እዋን ክትወድቕ ክትስኢኻ መወዳእታ ግን ኣብ ሂወት ዝዓበየ ነገር ሲ በቃ ልዕሊ ዓወት የለን ኣብ ሂወት እቲ ዝዓበየ ቀንዲ ነገር ኣብ ሂወት እዩ ቀፃሊ ኣብ ምፍታን ቀፃሊ ኣብ ምውዳቕ ምትሳእ እንተዳ ኣሎ ኮንካ በቃ እቲ ካባኻ ኣትሊስት ክግበር ዘሎ ጌርካ ኣለካ ሓደ መዓልቲ ምትሳእኻ ኣይተርፍን እዩ ምክንያቱ ከምቲ ኩሉ ግዜ ዝብሎ እንታይ ሂወት 7 ግዜ ወዲቕካ 8 ግዜ ትስእ which means እንታይ ማለት እዩ ሓንሳብ ወዲቕካ ትትስእ ኣይኮነን 7 ግዜ ከዓ ብዙሕ እዋን እቲ ምሳሌ እንታይ እዩ ቀፃሊ ንዝዳገም ነገር ኢኻ ከምኡ ትብሎ which does mean 7 ግዜ ስለ ዝበለ 7 ግዜ ጥራሕ እንተን ዝውዳቕ ማለት እዩ ብዙሕ ግዜ ትወድቕ እሞ ሓንቲ ስቴፕ ግን ትትስእ ስለዚ ትዕው ዝበሃል ሰብ ከዓ ከምኡ እዩ ብዙሕ እዋን ክንስእሎ ከለና ሓደ ዕው ሰብ እንታይ ጌርና ኢና ንስእሎ ዋላ ሓደ ጌጋ ዘይፈፀመ በቃ ኩሉ ብሎክ ኢሉ ናብ መሳልል ናይቲ ክብሪ ወይ ከዓ ዓወት ዝበፅሐ ነው ብመንፅር ብዙሕ ጌጋታት ዝገበሮ እዩ ሰብ እዚ ኣብቲ ብራኸ በፂሑ ዘሎ ማለት እዩ ስለዚ ኣብ ሂወት እንታይ ይብለና ኣሎ ኩሉ ግዜ እንተዳ ተግባር ተዘይወሲድና ኣክሽን ተዘይወሲድና ንኣብነት ወይ ከዓ ብዘረባ እንተዘይሓቲትካ ትመልሲ ኩሉ ግዜ ኣይፋል እዩ በቃ ተሓቲትካ ግን ኣትሊስት ወይ ኣይፋል ወይ እወ ክኸውን እዩ ኣትሊስት ግን ሓቲትካ ኣለኻ ብዙሕ እዋን እቲ ምስ ዕድመ ምስ ዕድመ ምውሳኽ ዝመፅእ ምስ ብዙሕ ነገራት ዝመፅእ ኣብ ሂወትና ዘጣዕሱና ነገራት ከዓ ካብቶም ዝገበርናዮም ዝተጋገናዮም ዘይኮነ እቶም ቀንዲ እቶም ዘይገበርናዮም እሞ ከዓ ክንገብሮም ተኽእሎታት ፖቴንሻል ዳነበረና ክህሉ እዮም ስለዚ ካብዛ ዓይነት ናይ ጣዕሳ ሂወት ምክንያቱ እቲ ቀንዲ ኣቐንዛዊ ሂወት ዝብል ነገር እዩ ከምዚ ኳ ክኸውን ንኽእል ነይረ ከምዚ ኳ ክገብር ንኽእል ነይረ ከምዚ ተዝገብር ነይረ ብዙሕ እዋን ከዓ ካብ ሎሚ 20 ዓመቶም ካብ ሎሚ ዓመት ብዛዕባቶም ዝገበርናዮም ዘይኮነ ብዛዕባቶም ክንገብሮም ንኽእል ዝነበርና ሞ ዘይገበርናዮም ኢና ብዙሕ እዋን ንጣዓስ ሶ ከምኡ ተመሳሳሊ ስጉምቲ ዘይወሲድካ ኣብ ሓደ ቦታ ኢኻ ጠጠው ትብል ስለዚ ስጉምቲ ብዘይ ምውሳድካ ኣክሽን ብዘይ ምውሳድካ ኣብ ሂወት ወላ ሓደ ነገር ኣይከሰብካን ማለት እዩ እቲ ውሕስነት ኢሉ ኣብ ርእስኻ ዘቐምጦ ካብ ፍርሒ ዘንቆሎስ የለን ሓደ ሓሶት እዩ ዝኸውን ዘሎ ምክንያቱ ኣብ ሂወት ክሳብ ዘለካ ኩሉ ግዜ እቲ ምንቅስቓስ እቲ ለውጢ ናይ ሂወት ቀፃሊ እዩ ምስኡ እንተዳ ንስኻ ማዕረ ማዕር እዩ ሰጊምካ እንተዳ ናብታ ኣንፈት ናይ ድሌትካ ክትከይድ ተዘይክኢልካ እቲ ማዕበል ወይ ከዓ እቲ ህቦብላ ናይ ሂወት ናብ ካልእ ኣንፈት ምግፋዑ ንዓኻ ኣይተርፍኒ ስለዚ ብመንፅርቲ ክትከዶ ዘለካ ዳይሬክሽን ወይ ከዓ ኣንፈት ናብኡ ክትከይድ ትክእል ኣለካ ኣንፃር ኩሉ ማዕበላት ስለዚ ኣብታ ቀዳመይቲ እንታይ እታ ቀንዲ ተርእየና ንውሽጥና እንተዳ ክንሰምዕ ክኢልና እቲ ውሽጥና ዝብለና እቲ ክንኮነ ዝግባአና ኢና ንኾን ድሓር ክንሪኦ ኢና ዛዕበየት በዓል ዘልዮ እዚ ሕብረተሰብ ዝብለካ ከባቢኻ ዝብለካ
ወይ ከዓ ኩነታትካ እስኻት ብትፈጥሮ ናይ ኣይክእልኒ ዝብላ ተሓሳስባ ብሶም ክዞም ኩሎም እቲ ክትኮነ ዝግባእካ ከይኮንካ ክትተርፍ ከለኻ ኩሉ ግዜ ካብ ግዜ ናብ ግዜ ውሽጥኻ ዳበላዓካ እዩ ዝኸይድ እቲ ናይ ውሽጢ ድምፂ ንብሎ ዘለና ከዓ ከምዚ እኮ ክትገብር ትኽእል ነርካ ኢኻ እስ ቨሪ ናጊን ዋላ ሰባት ለቆኻ ክለቀካ ይክእልኒ ምክንያቱ 24 ሰዓታት ምሳኻ ዘሎ ኩሉ ግዜ ንሱ እቲ ውሽጣዊ ናትካ ድምፂ ከምዚ እኮ ክትገብር ትኽእል ነርካ ኢኻ ከምዚ እኮ ይኮንካን ካብኡ ዝዓቢ ከሳስ ስለዘየለ ንዑ እንተዳ ድምፂ ሰሚዕኻ ክትዕርፍ ተዘይክኢልካ ኩሉ ግዜ ኣብ ሂወት ቅሳነ ዝበሃል የለን ማለት እዩ ካልኣይ ንተኣምነሉ ነገር ዶ ምባልን ሓላፍነት ምውሳድን እቲ ሪስፖንስብል ኮንካ ሓላፍነት ወሲድካ ነቶም ተኣምነሎም ነገራት መቆምካ ሓደ ካብቲ መለለይ ናይ ተባዓት እዩ ሰይ ንኣብነት ኣብዚ ካብቲ ኣብ ታሪክ ናይ ጸለምቲ ኣሜሪካውያን ብኣብነት ትጥቀስ ሮዛ ፓርክስ ክንርኢ ኢና ምናልባት ቅድሚ ከባቢ 67 ዓመት ዋላ ስቲል እዚ ናይ ጸለምቲ ግፍዒ ኣብ ኣሜሪካ ገና ከም ዝንሪኦ ዘለና ብዝተፈላለየ ብስውር መልክዕ ድዩ ዋላ ብካል ነገራት ኣሎ ኣብኡ ግን ዳርጋ ብጉሁድ ኣዝዮም እቶም ጸለምቲ ኣሜሪካውያን በቶም ጸዓዱ ከም ገላው ዝረኣይሉ ዝነበሩን ኣዝዮም ብግፍዒ ዝቅጥቀጥሉ ዝነበሩን ከም ሰባት ዘይኮነ ትሕቲ ሰባት ሰብ ሂማን ዓይነት ዝበሃሉ ዝነበሩ ግዜ ነይሩ ስለዚ ሓደ ጻዕዳ መንበር ኮፍ ክብል ፍቀዳ ብባስ ማለት እዩ እቲ ጸሊም ተዳ ብገለ ኮፍ ኢሉ ከሲኡ ነቲ ጻዕዳ ኮፍ ከብሎ ክኽእል ኣሎ ወይ ከዓ ብድሕሪት ትኸይድ ትጸሊም ኣብ ከምዚ ዓይነት ጨቋኒ ዝነበረ ኩነታት ከላ እዛ ሰበይቲ ሮዛ ፓርክስ ትበሃል ካብ ዕለታት ሓደ መዓልቲ ኮፍ ኢላቶ ብዝነበረት ሴድያ ሓደ ጻዕዳ መፂኡ ንክትስእ ምስ ሓተታ ምክንያቱ እቲ ንቡር ትወግዒ እዩ ነይሩ ብዙሕ እዋን ንቡር ወግዒ ዝበሃሉ ነገራት ኣብ ሂወት ኣሰርትና እዮም ቅድሚ ሕጂ ዘይነበረ ነገር ንክትገብር ዳስዋይ ትብዓት ዘድልየካ ውሽጥኻ ነግረካ ጌጋ ምዃኑ ግን እንታይ ትገብር ኩሉ ከባቢኻ ትሪኦ እሞ ሓደ ዓይነት መገዲ ኸይድ እቲ ውሽጥኻ ዝብለካ ካልእ ኦኬ እሞ በይንኻ ንኸይትኸውን ኢልካ ትገብሮ ነገራት ወይ ከዓ ምስኡ ዝተኣሰር ሳዕቤን ወይ ከዓ ሓላፍነት ንኸይትወስድ ኢልካ ትወስዶ ነገራት ሽዑ እቲ ውሽጢኻ ካብ ምስማዕ የግደካ እዛ ሰበይቲ እዚኣ ግን ከምኡ ይገበረትን ስለዚ መሰላለኒ ሰቢኻ ሰቤስ ስለዚ ኣይትሰኣልካን ኢላቶ ኣብቲ ባስ ብዙሕ ዕግርግር ኮይኑ ክሳብ እስር ቤት ወሲዶማ ኣብ ንሪኦ ኣለና ኦኬ ስለዚ ምክንያቱ ነፍሲ ወከፍ ትገብሮ ውሳነ ምስኡ ዝተኣሰር ሓላፍነት ኣሎ ብዙሕ እዋን ነገራት ንፈርሖም ከዓ እቲ ሓላፍነት ስለ ንፈርሕ ምክንያቱ ከይትፍትን ትፈርሕ ከይትወድቕ ስለ ትፈርሕ ናይ ምውዳቕ ናይ ምግጋይካ ሓላፍነት ክትወስድ ስለ ዘይትደሊ ኖ ዌል ፈቲነ ዝከኣለኒ ገይረ ሪዛልት ውፅኢት እዚ ኮይኑ ከም ዝሓሰብኮ ኣይኮነን ነቲ ዝተጋገፎ የቕሬታ ትብሎ ዘለካ ተኮይኑ የቕሬታ ትብለሉ ኣንደን ካልኣይ ግዜ ካ ትፍትነሉ ስለዚ ማዕረ ክንዲ ንፁርነት ሃሊካ ነቲ ነገር ትኸደል ኢኻ ምስኡ ዝተኣሰር ክመፅእ ዝኽእል ሳዕቤን ወይ ከዓ ሓላፍነት ምውሳድ ተሰኪመ እያ ከምኡ ጌራ ምክንያቱ ትፈልጦ ነይራ እያ ክሳብ እስር ቤትን ክሳብ ካልእ ነገር ግፍዒ ክወርዳ ከም ዝኽእል ስለዚ ሺ ዋዝ ኣሬስትድ ተኣሲራ ማለት እዩ እቲ ሳ ዝተኣሰረቶ ግን ምክንያት ምንቕናቕ ናይ ብዙሓት ናይቲ ሽዑ እዋን ዝነበሩ ለዓል ማርቲን ሉተር ነቶም ዓበይቲ መራሕቲ ዓብ ፅንዓትን ምትብባዕን ክገብር ስለ ዝኸኣለ ዓብይ ቦይኮት ወይ ከዓ ተራእይ ዘይፈልጥ ኣድማ ኣውቶቡሳት ናይ ዘይምስቃል ኣብ ጸለምቲ ናይ ኣሜሪካ ኣብ ሞንተጎመሪ ተኻይዱ ካብኡ ዝለሓመ ከዓ እቲ ንመሰልካ ጠጠው ምባል ምዝራብ እቲ ሰላማዊ ዝኾነ መገዲ እቲ ናን ቫዮለንት ዝበሃል ምንቅስቓስ ተገይሩ መስዋዕቲ ብዙሕ ሓሊት እዩ ክሳብ ሞቶም ክሳብ መስዋዕቲ ናይ ሂወት ሓሊቶም በዓል ማርቲን ሉተር ኪንግ ኦልሬዲ ዝኣምንሉ ዕላማ ስለ ዝነበረ ግን ከይዶም ኣልቲሜትሊ እቲ ኣብ ሂወትካ ብፍላይ ዝመዓልታዊ ንገብሮ ዝነበርና ንብሎ ዘለና እቲ ናትና መገድታት ምክታል ምስ ዓወት ዝተኣሰር ማዕረ ክንድውን ዋጋ ዘኽፍለካ ነገር ኣይኮነን እንታይ ዳ እቲ ወዲእካ ሰባት እንታይ ከይብሉኒ ከምዚኣ ተፈተንኩ ወይ ከዓ ቢዝነስ ከይከስር ዝብሉ ነገራት ንኣሽቱ ዝመስሉ ነገራት እዮም ዝሕዝና ማዕረ ክንዱ ሂወትካ ዘኽፍል ነገር እውን ኣይኮነን ስለዚ ከምዚ what doesn't kill you makes you stronger ዝበሃል እቲ ዘይቀትለካ ነገር ሲ እንታይ ዝያዳ ይዘሐይለካ ምክንያቱ ተማሂርካ ኢኻ ትወፅእ ኣብ ሂወት ብዙሕ ዝወደቐ ብዙሕ ዝተመኮረ ሰብ እዩ ብዙሕ ከምዚ ክምህር ዝኽእል ወይ ከዓ እቲ ናይ ሂወት ቀመር ሒዝዎ ዘሎ ስለዚ ምዝ ዝተኣሰር ኩሉ ነገራት ምስ ኮነ ኣብ ታሪክ ናይ ኣሜሪካ ሓንቲ ካብተን ቀየርቲ እሞ ከዓ ኣዝየን ተሰመይቲ ኣዴታት ኮይና ብፍላይ መዓልቲ ደቂ ኣንስትዮ ክመፅእ ከሎ ካብተን ብቐንዱ ኣብ ታሪክ ናይ ኣሜሪካ ብፍላይ ኣብቲ ናይ ጸለምቲ ሙቭመንት ከዓ ትጥቀስ ሰብ ኮይና ማለት እዩ ሶ ኣልቲሜትሊ ሂወትካ ሶል ኣባውት
history كمي جركا تي ناتكا مارك ويكا ناتكا أثر عبز مريت تقدف ينبر كمزي كلنا at some point أين برنام متينا like دحر 100 عامت ولا تحسبناها كلنا يلنا زحجي كمزي بزعبا ناي عالم زعبا منبر قالوا تاوزو خان رديت نمحز زي كونه لعلي بادا بوزيتيف ولا حد زفرحة كان نجر كمزي يلا فيت كانتي تأمنوا له نتي كل زلا كما قد إنه كيت إذا تابع نجري سالساي كي تحلل كاكساب تعوت مقلاس إذا عبية وعزهاتتي سلازي عوتا سبات كابزي عوتا زفليم كند نجر حدي انكو بكا أي قوارصوني انت لا قوارص كاي تعوتني منات كم زبلنا شوعات تجزيك تود كلها أب حمشته أب أربعته ولا بشديش تمس بس حقا أفتي دورتنا عوت ويكا أبدقنا عوت انت لا قوارص كا ودي خلاها كسام مود أتا كقالة سين تلاقيلك معروفن دو determination ويكا قراص إن التلاقير كاجن أبكر ميها كأوم زغل حيلي لم بمنصر خاتهم شجراتك توم سجماتك ملاي ما يترفم نيخابها من ياتو ناتكا صنعاتي زحتت ناتكا persistence زحتت زحلفهم زع سيلف ديسيبلين كنزارب كلنا تايلنا نيرنا نفس كيف نخود مجدي انت دا هنكو خينا بملعت كنكو كلالنا بزح وان ابي هيوت كابتي نخين عوز جبرنا بفرق لبنا نخودم بروجكتات نحاسبهم حسابات نوصنهم وسانيتاتيم كون دخون يكون دخون كم زي أتوقعين خبله سلزم مولا حيل خايب كاس لزي تخيز لخا انتاي زخون زلو سخون أجمعات كخلو خمزي قربي معك أفكاي تعرفني سلزي نوعو زخيلك نوعو نتحيلتي كتقبر زخلك خاطنات كمغنيات من تصارين يعني يرنا زحلفه نحد نجر سلمتاي زقبر زلو نصور ناتكا مس علامة خزخيد مستحفش وصلنا هيوت كانت الأجير كاي مخا ونين كاي سمود داتا نوع مسوات تكفلوا المخان كانت دافيت كخا يكن جو عندن موداتاتي معوات كذا يترفني مزز تأثر أبي أبن زخاننا بتاريخ طول زي أبراهام لينكولن بريزنت أمريكا زنبرة ماتي سيدا أمريكا خفتم بزحات عبيتي صلوت مرحتات زفريت هاجرة نزي حجي نري زلنا عابي أمريكا كسرحو زخالو خاصهم زعبا زم حجي زلو بزعباتهم أبتاريخ نورا أمريكان سيدا حدا خوامكا أبراهام لينكولن مالتي سلازني أبراهام لينكولن تاريخ ترينا بمنصر زي نولو زلنا قي تحللكا أسر بقى كمزي ولا شح جزي وديكا مبل شحن حدن كتسم خالي زين صوارا قالكا سو أفتي تاريخ أنت دارينين أبنت أب 10 شمونت تشعته أدي مويتا عبي كفتي أبي وطنا بزح نجارات لقات منا موت نايتهم نفكرهم سبات قد لي كنسعر زلنا نجاري حبوا صنعات كيرنا كيد كنكسل كنكلالنا معلت خنا قصلو كنكلالنا تزي كنا قال نجار كقات منا خلو كراش مسكونا قليسو بوغير تفعلوا بهوت بقى تسفع أوريت زغيد قليسو بقى أبكن قلتيفو بدت زبلك أب بزع عمتا زوستل منصر بزع عمتا تاوزو سدك أبتنايك أنزا بوتاخا تاخدهم بزيح بهوت قتت أبراهام لينكولن كومي جبران بدحري أب 10 شمونت 20 شمونتن حفتهم زموتت أزيا كارباز نبرت بزح نجارات تعليز نبرت بدحري أب بيزنس أب سلسان حدن فيل جيرو هاي تعاوتن بدحري أبزناي إلينويس إلكشن ويكا مرز أزنبرة تسعيرو بسلاسان كلتن دحر عمد أب سلاسان حمشتن أسئيت زنبرت مويتا أب سلاسان شديشتن مستقول زنبرو نوصي أزيف كراخم زنبرة تخل نقرات تداميرو نبكي بيد أمراو نوصي زي nervous breakdown ياتي درجة depression أمرونا مسحات مالتي تصنيحو تسفاي قرصن سلازي أب سلاسان شديشتن زنقرات زمسقات أمو روماي بكا هيوتي أبكيو أنا أخي لنيو أيكون الليني نعيت وهبن إلكان أب مستمثال زي بيكتم هود نبلا أتيتير ويكا الرأي أتي تزخون بور مي بجاهم دونغوس لي بكا عالم زريتن سبي أنا بكا ولا حد يكونني رؤي نسكت سجمي بزح سب كوهم داري رؤي نسكت أنا عايز أقاط أنا كوهم زقات مني شو أخا بز تتودلكو بز خا تكونكو بز بزعبا مغنيت كن رأينا عند زق قرب كمغنيت قرب جست خاط تكون زلكا كساب زترفكا ولا حدا بوع مغني زبان نجارياتنا أي حق زكاني هاهم سلاز جبر كذا حق زكاة تزهون سجد تباي مغني تجني حق زكاني إذا نجار زيك حزي مرزن سلازي جزية وسيدو من هتا أبي هوت كتعرف تلكا تعرف تكلال لك كتقارص جني بالكا سيت زعبي ملقت بزي أبربعان سلستن تنيحو أبيس كونغرس تساتيفو وديو
شوغا تسعير أب 51 ولادي بموت تفليوا أب 55 مليسة أب ناي سنة زنبرة كساي تسعيرو أي تعاوتن أب 56 دغانا فايس بريزيدنت نمخان تايجرو تسعيرو أي تعاوتن أب 58 يس سينيت نمخان أي تعاوتن سلازي ويني فيل بيجز بلا زاربا أبزي نتقاملو نقبر لنا مهنياتو نفسه كيف ودي أخن بكلنا يمهار يزولو ديمقراطات وسخ يزولو مهنياتو أبزي كم نري زلنا تي زود قالو زولو يفعل زولو يس كونغرس أنيحو أفت تحز بلب دحرينا بي السنيت نفت العلي تواديري أويو كم زغي تعاوت استر زولو نفايس بريزيدنت نمكتل بريزيدنت يو زوادر زولفتي سلازي اتزود قال زولو عبي زبالة زخانة نقراتي زولو سلازي تفتن كلا عب نقر تفتن مو أو انت داوديكا أتليس عب نقر عم فتاني خاتود زلا أمو داتا يس سنيت نمخانكا تواديرها أوخا هاي تعاوتن سلازي اتزي معوات زي كون زرع اتوه لول ناي زخولو تمكرو ناي هوت زي زخولو محبراو شقراز زيقاتمو زخولو ايموشنال ويكا مستي فيلي ناتو مستي سمعيت ناتو كل نجارات محبراوي سنامراوي كله زقات منوصي كل عبت مرتي لسنس أبي ودها بوي حليفه أمود داتا أب سوسا he was elected president of the United States president نا أمريكا نمخان بقي مالتي سيز ترى تاريخي الحمد لله نزله سو تزعبيت مرتا أبزن وصلو you cannot fail unless you get كساب زي قارزنا عين ودونينا failure زبال ودك زبال ودي كام تراف ويكا كم فتان معرفت راح يفعله تزيكونه حنت معلتي حنت ممنت لا صرت جزء فتن كاي مناتو بمن تصير نفسك كبز فتن كاي جزء تمهارو نجارات الله سيدنا إبراهيم لينكولن تاريخ عبد مرتي ده حرب بخمزي بروسس بخمز مسرح هيوت كتحلفك خلقها بوزوح تمرت داوسر كاي غطغي ولا حدا خي تفتن انت دا حدا بوتا نعوت ويكا حدا زبر رخبوتا قميت كاي حدا سب بخمي مزي يفلتنيو بخمي كعقو خمز خلا يفلتنيو بخمي بالي خب كم زغل نتي زغل جلوسة ويكا نتي حفش أو كين وزلو كوقعي كلني فوش تقان تدع تسريحة بتي مسرح حليف كالك يا خمزي ورك بحاوز فتنجن تاغني بحاكي بلد سب كونكاس لتوت نأميركا خا أبوزح كبيد زخانة وطرتات نبرتلو بتقبل كمر حقيب سلازي بريزيدنت أمريكا ترى يكون منياتو بزحت بريزيدنت أمريكا وينه أبز حلفون رينينا تيك أنا زجاجس جن كم يجرك التاريخ أو زخانة بريزيدنت خوني سلازي كومن تداخون كك سرحت كلا لك بمسرح حلفت كلا لك سلازي مسود كات مستي سوات وود كأزبلوك ما حزقت كلا لك ماتي منياتو مودا ماتي ماتي حدك المحجي فتين كا زيت فل نجر فتين كا لها مالتي هذا تخيل زي فلت مجد سكيل كا لها تزي كان كل جزء تجبره نجر تلاقيركا ليترال ولا حدا نجر ترخوه نجر يلا منياتو كتجاجي قايت خلنيها لازم منصر بوزح نجر أزفتن كا تي نعوت بابكا زيادة رحيب يسخون كان مزب استأثر توماس إديسون زحلفون كافتم تداقامي نتقصو عبي إنفنتر ويكا عبي ساينتيست سنفلت أتاوي زي مبرهت نرئي زلنا زنا إلكتريسيتي كان بزوح نقرات زي ما هذا السبي عبي سب انتايلو زي مبرهت زي كمهزلنا خلو نابزي كم تساخلو كوابي 10,000 جزية خمس فتنن كم زود قاني مزارب سلازا حدا نيشتي جورناليست زاروا حتى يرغى لمتيا ماس توماس إديسون سقاسي كنت أكل كتفتن كلها ما تودق كلهاسي كم يسمع كانيرو ماسي 10,000 جزية تودق لايك ولا كل تشعون تشع جزية تودق سي ماس هاو كم تسفازي كورسكا نفس خزي صلاحي ويا ناس بقى خنزي لزبل كلا يكون الليني أنا بقى أي كلاني نزي نعايت وهبن زبل حساب سن منتاي زي مسأكاي زبلان يرو اتزمولو سعاب ملسين يرو I have not failed once. I have just found out 10,000 ways that won't work. ولا حدا fail يقولك ولا حنساب fail يقولك نايود أكون. اتزنبرجن 10,000 زاكل اتمجدتي زي سرح مجدي برهان كم زي كل ويكات بال بخسرح زي كل المجدتاتي على لي ويكا فليتي نسخان تايتفلت ولا حدا يفتن كاس لذي حنساب انت دا فتين كامس ياتلكا إذا كل 10,000
ክፍትን ከሎ ዝተምሃሮ ነገራት ኣይትመሃርን ኢኻ ማለት እዩ ስለዚ እቲ ውድቀት ንብሎ ዘለና እቲ ምግጋይ ለርኒንግ ፕሮሰስ መስርሕ ናይ ምምሃር ኢልና ክንስይሞ ክንክእል ኣለና ስለዚ ኣረዳእና ኣብቲ ምውዳቕ ወይ ከዓ ምግጋይ ዝብል እንተዳ ክንቂር ክኢልና እቲ ሂወት ዘፍራሕና ነገር የለን ብዙሕ እዋን ዝዓበየ ሽግርታ እዩ ከይትወድቕ ወይ ከዓ ከይትጋገ ዝገብረካ እቲ ምስ ውድቀት ዝተኣስሮ ነገር እዩ ኖ ተዳ ኣብዛ ነገራት እዚኣ ወዲቐስ ሰባት እንታይ ክብሉን እዮም ከም ዝተኾንክ ኸ ከም ዝተኸሰርክ ኸ እዚ ተተባሃልክ ኸ ዝብሉ ነገራት እዮም ስለዚ እቲ ውሽጣዊ ኢነር ክሪቲክ ናትና እቲ ድምፂ ናትና ልዕልቲ ደጋዊ ንሪኦ ዘለና ተቃውሞ ጎሊሑ ባዕልና ንባዕልና ንክልክላ ናይ ነፍሲ ወከፍ ሰብ ነናይ ገዛ ርሱ ኣሳሪ እዩ ስለዚ እቲ መቑሕ ናይ ውሽጢ ዘሎ ባዕልና እንተ ደኣ ክንፈትሖ ክኢልና እቲ ደገ ዘሎ ቀሊል እዩ ወላ ሓደ ከምዚ ምስ ውሽጡ ሓደ ሰብ ኮንቪንስድ ዝኾነ ተዓሪቑ ብዝግባእ ውሽጡ ኣሚኑ ዝኸይ ሰብ ዝኾነ ደጋዊ ሓይሊ ክሕዞ ይክእልኒ ካልእ ረባዓይ ከዓ ሂወት ንትስንድወልና ወይ ከዓ ሃንደበት ንዘጋጥሙና ናይ ሂወት ስቃይ ሕማም ብዙሕ ብድሆታት ሓዘን ብፀጋ ፅንዓት ምፃዊ ናይ ኣብርሃም ሊንከን ርኢና ነርና ብዙሕ ፀገማት ኣጋጢሞ ስለዚ ኢንኤቪተብል ወይ ከዓ ከተወግዶም ዘይትኽእል ነገራት ኣለዎ ወይ ከዓ ካብ ቆፅልካ ወፃእ ዝኾኑ ነገራት ኣለዎ ሶ ንምንታይ ከምዚ ንዓይ የጋጥመኒ በቃ ኣነ ከም ዘጋጥምንስ በቃ ሮማይ ኣነ ትዕድለይ በቃ ከምዚ ሂወት ዘሪን ዝብል ዓይነት ኣቲቲድ ወይ ከዓ ተሓሳስባ እንተ ደኣ ሒዝካ ንዓኻ ከምዚ ኣይሕለካን እዩ ዲስኢምፓወር እዩ ዝገብረካ መሊስ እዩ ዘድክመካ ኩሉ ነገራትካ ትደክም መንፅር ሕማም እንተኮይኑት ናትካ ኢሚኒቲት ናትካ ናይ ተፃዋርነት ዓቕሚ የድክሞ ምክንያቱ ሞራል እንተ ደኣ ተዘይብልካ ዋላ ብሕማም እውን ተደጋሚቲ ናይ ሕክምና መፅናዕታት ከም ዝተረኣየ እቲ ናይ ምሕዋይ ዘለካ ተኽእሎታት ካብቶም ሞራል ዘለዎም ኣዝዩ ዝፈላለ ኣዝዩ ዝቕንስ ሶ ዋላፍቲ ፀቢብ ዝበሃል ግዜ ወይ ከዓ ፀልማት ዝበሃል ጩራ ናይ ብርሃን ንእሽተይ ርኢኻ ብሓቦ ብፅንዓት ክትጋደል ምኽኣል ትዛዓበየ መለለይ ናይ ትብዓት እዩ ስለዚ ኩሉ ዓይነት ገፃት ናይ ትብዓት ኣሎ ማለት እዩ እታ ሓንቲ ንፈልጣ ምስ ቅድሚ ሕጂ ዝፀንሐና ምስ ጅግንነት ምስ ካልእ ነተኣስሮ ትዛዓበየ ጅግንነት ኣብ ናይ ሂወት ሜዳ ኣብ መዓልታዊ ንገብሮ ምውዳቕ ምትሳእ ዝግበር ጅግንነት ወይ ከዓ ዝግበር ዝረአ ትብዓት ወይ ከዓ ቆራፅነት እዩ ስለዚ ዓበይቲ ነገራት ኣብ ሂወት ከተወግዶ ዘይትኽእል ነገራት ክስንድወልካ ከለካ ኣብ ክንዲ ብፍርሒ ማይካ ወይ ከዓ ናብ ካልእ ናይ ሓዘን ኣንፈት ትኸይድ በቃ ነቲ ዘጋጠመ ነገር ብፀጋ ተቐቢልካ ከመይ ጌርካ ብዛዕባ እንታይ ክትገብር ትኽእል ዋላ ኣብቲ ተሪር ዝበሃል ወይ ከዓ ፅንኩር ዝበሃል ኩነታት ተስፋ ከተምፅእ ትኽእል ተስፋ ክትሰንቕ ትኽእል ዓይነት ሰብ ምዃን ዝዓበየ መለለይ ናይ ትብዓት እዩ ሓፈሻዊ ብዛዕባ እቲ ብዙሕ ገፃ ትብዓት ዝኻበልና ፍርሕታትና ካበይ እዮም ዝነቕሉ ምክንያቱ ትብዓት ኣንፃር ፍርሒ እዩ ኦኬ ከም ኣገዳሲ ርእስቲ በይኑ ፈሊና ነቕርበሉ ዘለና ከዓ እቲ ቀንዲ ኮር ወይ ከዓ ምንጪ ዝኾነ ነገር እንታይ እዩ ትብዓት እዩ ምክንያቱ ካብ ዝኾነ እንደልዩ ነገራት ዝሕዘና እቲ ናትና ፍርሕታት እዩ እቲ ናይ ውሽጢ ኣልታዊ ድምፅታት ስለ ዘዕብለና ኢና ካብ ኣክሽን ወይ ከዓ ካብ ተግባር እንድሕሪት ንምለስ ስለዚ ከባቢ ኣተዓብያ ኣዝዩ ብዙሕ ፅልዋ ኣለዎ እዚ ብፍላይ ከምዚ ኮንዘርቫቲቭ ዓቀባዊ ዝኾነ ብዙሕ ንኸይትፍትን ከም ድሌትካ ንኸይትጋገ ግደፍ እዚ ከምዚ እንዳበለ እንተ ደኣ እቲ ከባቢኻ ዘዕብየካ ኮይኑ እንታይ ኢኻ ትኾን እቲ ናትካ ኮንፊደንስ ከምቲ ዝበልና ዝሓለፈ ናትካ ርእሰ ምትእማን ብመንፅር እዩ ዝቕንስ ነብሰ ከፍ ትገብሮ ነገር ከዓ ሻሞት ከም ዘለዎ ዓይነት ኢኻ ትሓስብ ምክንያቱ ሓደ ቆልዓ እንተ ደኣ ኣብ ነብሰ ከፍ ግዜ ዝተጋገዮ ዝቐንዙ ነገራት መንፅር ዘረባ ድዩ መንፅር ማዕፃዓቲ ንኣብነት ትቦ እንተ ደኣ ኮንካ ፅባሕ ንጎታ እዩ ዝገብር ሓደ ነገር ክፍትን ኣብ ዝሓስበሉ እዛ ነገር እዚኣ እንተ ደኣ ብቑኑዕ ተዘይጌረያሲ እንታይ ከተስዕበለ እያ ዝብል ነገራት እዩ ዝዝክር እታ መቕፃዕቲ ስለ ዝረኣይካ ኣይፍትን እዩ ስለዚ ዋላ ምስ ዓበና ሒዝናዮ ንኸይድ ነገር እዚ ከዓ ብኸምኡ እዩ ምክንያቱ ዝሓለፈ እውን ተዛሪብናሉ ነርና ኣብ ሂወትና እቶም መጀመርያ ዘለዉ 7 ዓመታት ይኹን ናይ ንእስነት ሂወትና ኣዝዩ ፀላዊ ዝኾነ ነገር ነቲ ዝዓበየ ክፋል ናይ ሂወትና ነቲ ዳሕረዋይ ዘሎ እቲ ኣዳልትሁድ ዝበሃል ናይ ብፅሕና ግዜ ስለዚ ዋላ ብትምህርቲ ተርኢናዮ ነብሰ ከፍ ዝጋገ ሰብ ተዳ ትስሕቆ ኮንካ ተባጭወሉ ኮንካ እንታይ ኢኻ ትገብር ዘለኻ ክትጋገየ የብልካን ተተጋጊኻ ከምዚ ነገራት ከጋጥመካ እዩ ዝብል ስእሊ ኣእምሮ ስለ ዝሕዝቲ ሰብ
ስለዚ ዘይምፍታና ሓይሽ ናብ ዝብል ነገር ኢኻ ትመጽእ ስለዚም ከምዚ ዓይነት ነገራት ብብዝሒ እንተ ደኣ ኣብ ስድራና ኣብ ከባቢና ካብቶም ተደጋጊሞም ዝረኣዩ ኮይኖም ካብቶም ቀንዲ መበገስ ናይ ፍርሒ እዮም እንተዘይኮነ ኖርማሊ ብተፈጥሮ ክልተ ዓይነት ፍርሒ ሒዙ ዝውለድ ሓደ ቆልዓ ከምቲ ሳይንስ ዘረጋገፆ እሱ ከዓ እንታይ እዩ እቲ ሕማቕ ነገራት ዝኽልክለሉ ንኸይፀድፍ ንኸየብል እዚ ናይ ፊር ኦፍ ፎሊን ናይ ካብ ምውዳቕ ዝኽልክለሉ ናይ ፀድፊ ዝኾነ ነገራት ርእስ ንኸይፀድፍ ዘብሎ ዘፍርሕ ነገራት ድሓር ከዓ እዚ ሃይ ሳውንድ ወይ ከዓ ብርቱዕ ድምፂ ናይዞም ክልቲኦም ፍርሒ ናይ ምውዳቕን ወይ ከዓ ናይ ምፅዳፍ ወይ ከዓ ናይ ብርቱዕ ድምፂ ካብዚ ወፃኢ ግን ኣብቲ መስርሕ ዝተምሃርናዮ ነገር እዩ which means እዚ ኩሉ በቃ ኣብ ውሽጥና ዘሎ ነገር ናትና ኣይነበረን ክንውለድ ከለና ኣይነበረን ማለት ስለዚ ክንውለድ ከለና ዘይነበረ ነገር ከዓ እንታይ ኢና ንብል ዘለና ዝሓለፈ ክንሓኮ ንኽእል ኢና ማለት እዩ ንስኻ ዝተወልደ ዋላ ሓደ ክትገብሮ ዘይትኽእል ነገር ትኮይኑ እንታይ ትብል እዚ ዕጫ እዩ ዋላ ሓደ ክገብሮ ይክእልኒ ትብል እንተ ደኣ ኣብ ሓደ እዋን ምሳኻ ዘይነበረ ምሳኻ ተቐሪፁ ዝዓበየ ክፋል ናትካ ኮይኑ ልክዕ በቃ ከምዚ ሓደ ኮይኑ ዘሎ ባህር እንተ ደኣ ኣሎ ኮይኑ ግን ኦልሬዲ እዚ ምፍላጥና እንታይ ይገብረልካ ክተስተውለሉን ክእለ ከም ዝኽእል ክትፈልጥን ይገብረካ ማለት እዩ ካልእ ምኽኒት እዩ ንኸይንዕወት ዝገብረና እቲ ዝዓበየ ነገር ወይ ከዓ እቲ ፍርሒ ዘንቆሎ እዚ ምኽኒት እዩ እቲ ናብ ውድቀት ዝወስድ ጎደና እንታይ ኢሉ ብምኽኒታት ዘገፀ እዩ ዝሓለፈውን ጠቂስናዮ ፀኒሕና ክንዲ ዘምፃእኻ ምኽኒት ኣምፅእ ኣነ ይተዓደልኩን ኣነ ብዙሕ ትምህርቲ ብለይን ኣነ ፋይናንስ ባጀት ብለይን ኣነ ናይ ቢዝነስ ተመክሮ ብለይን ኣነ ከምዚ ተማሃርኩን ኣነ ፀሊም እየ ኣነ ካብ ሳልሳይ ዓለም ዝመፃኺ ብዙሓት ኣለዉ ፅቡቃት ዝኾኑ ምኽኒታት ክነቕርቦም ንኽእል እታ ፖይንት ነምፃእ ዘለና ግን እንታይ እታ ነጥቢ ነምፃእ ዘለና ክንዲ ዝፀበቑ ይፀበቑ ንቅድሚት ዘይደፍኡና እንተኮይኖም ክንስልዎም ጥራሕ እዩ ዘለና ምክንያቱ ኣይዓውትናን እዩ ከምኡ ብምግባርና ንጥቀምቲ ንኾንኮ ሰኬ ኣትሊስት ምናልባት ከምዚ ነብስና ካብቲ ውሽጥና ክመፅእ ዝኽእል ወቀሳ ንኸነትሕን ኢልና ከምኡ ክነምፅእ ንኽእል ኢና ግን ዲፕ ኢንሳይድ ኣብቲ ውሽጥና እንተ ደኣ ብኣተኩሮ ጠሚትና ግን ውስጥና ፈልጦ እዩ ከምዚ ምኽኒት ምዃኑ ሓጎስ ዝበና ከዓ ኣይኮነን ስለዚ ዜርካ ከዓ እቲ ምልኣትና ሂወት ንኽንረክብ ስለ ንዛረብ ዘለና እንተዘይኮነ ከምዝኾነ ንክትነብር እንተኮይኑኮ ሰከይ ነብር ትኽእል ኢኻ ግን ምንባርካ ዘይተረፈካ ናይ ባሓቂ እንተ ደኣ ክትነብር ኮንካ ግን እዞም ምኽኒታት እዚኦም ክስዕሮም ትክእል ኣለካ ኣብዚ ከም ኣብነት ኣምፂንያ ዘለና ትፈልጥዋ ትኾን ኢኹም ዘሓበን ግርማ ትበሃል ኤርትራዊት እያ ኣብዚ ናይ ቅድም ፕረዚደንት ባራክ ኦባማ ኣሎ ኣብዚ ጆ ባይደን ኣሎ ኣብ ዋይት ሃውስ እዚ ኣብ ቤተ መንግስቲ ናይ ኣሜሪካ ስለዚ ናይ መጀመርያ ዓይነ ስውርቲ ክንሳ እሞ ከዓ ዘይሰምዕ ወይ ከዓ ፀማም ክንሳ ብልዑል ማዕርግ ናይ ሕጊ ናይ ሎ ዝተመረቐት ካብ ሃርቫርድ ዩኒቨርሲቲ ካብቲ ዝለዓለ ዓበይቲ ዩኒቨርሲቲ ዝበሃል ናይ ኣሜሪካ እያ ማለት እዩ ስለዚ ኣብዚ ሕጂ እዋን ከዓ ተጣባቂ ሰብኣዊ መሰላት ናይ እዞም ስንኩላን ኮይና ተዓይላ ዓብዪ ክብሪ ዓብዪ ሽልማት ተዋሂባ ነይራኡ ካብተን ብኣብነት ዝጥቀሳ ደቂ ኣንስትዮ ኮይና ከዓ ትርከብ ስለዚ እንተ ደኣ ብምኽኒት መፂና ብዙሕ ምኽኒት ነይርዋ ንኸይትዕወት ብዙሕ ኣዝዩ ብዙሕ ምክንያቱ ቀሊል ስንክልና ኣይኮነን ዓይነ ስውር ኮንካ እሞ ከዓ ዘይሰምዕ ንኩሉ ነገራት ክሰግር እቲ ዝሕዘና ዘሎ ነገር ሲ እንታይ ማለት እዩ እንተ ደኣ ጥልቕ ኢልና ሓሲብናዮ ንእሽተ እዩ ምኽኒት እዩ ዝኸውን ዘሎ ማለት እዩ ኖ ኣነ ከምዚኣ እንዴ ኣነ ከምዚኣ እንዴ ስለዚ እንታይ ቅልል ዝበለ ኩሉ ግዜ ካብ ኤ ተበጊስካ ናበይ ክትከይድ ኣለካ ትፈልጥ ተነፅሮ ዕላማካ ትፈልጥ ስለምንታይ ክገብሮ ኣለካ ትፈልጥ ናብ ቢ ምዃንካ ትፈልጥ ብቆራፅነት ከዓ ትስእ ስለዚ ቆራፅነት ካብቲ ዝዓበየ ነገር ምዃኑ ንብሎ ዘለና ከዓ ምክንያቱ ንኩሉ ድምፂ እዩ ዝዓብሶ ክትውስን እንተ ደኣ ተዘይክኢልካ ብዙሕ ነገራት ከተምፅእ ትኽእል ኢኻ ከም ምኽኒት እንተ ደኣ ወሲንካ ሓንሳብ ግን ኩሉ እቲ ገመዳት ዳተበንጠሰ እዩ ዝኸይድ ስለዚ ካብተን ዘተባብዓ ደቂ ኣንስትዮ ከምዚ ኢንስፓየር ዝገብራ እያ ብመንፅሩ ተኸይድና ከዓ ኩሉ ኣብ ሂወትና ንሪኦ ኢና ክንገብሮ ዝግባኣና ብሰንኪ ክመፅእ ዝኽእል ነገራት ፈሪሕና ንገብሮ ወይ ከዓ መኽኒና ንገድፎ ነገራት ድሓር ምስ ግዜ ዳተዓሰና እዩ ዝኸይድ ተቐባልነት ኣይህልዎን እዩ ማለት ናይ ምኽኒት ነገር ነቕርቦ ሳልሳይ ሓደ ካብቲ ቀንዲ ሕማም ናይ ካልኦት ሰባት ተቐባልነት ምድላይ እዚ ኣፕሩቫል ዝበሃል እዩ ምክንያቱ ሓደ ነገር ክትብገስ ኣብ ተሓስበሉ ሰባት እንታይ ክብሉን እዮም
ከምዚ ለ ዋላ ትመውዳቕ እኮ ታይዲ ኣብ መንፅር ሰባት ከምዝነና ወይ ከዓ ከንቅፈና ስለንኽእል ስለንፈርሕ እኮ ተጋጊና ሕማቃት ንኸይንበሃል ስለንፈርሕ ንዋይ ተሓትትና ኣይትፍትንን ምክንያቱ ብመንፅሩ ተተዓወትኩ ኣብ ክንዲ ትብል እንታይ ኢኻ ትብል ኦኬ ተወዲቐስ ከምዚያ ክትብሉ ተመቕፃዕቲ ነገር ኣላ ንስኻ ከም ዝበልናዮ ካብቲ ተዓብያ ካብቲ ኣቀራርፃ ኣብ ምግጋይ ዘለና ርድኢት ዝመፀ እዩ ኦኬ ምግጋይ ማለት ኣብ ክንዲ መስርሕ ናይ ምምሃር እንተዳ ከም ሓደ ክግበር ዘይብላ ሓጢኣት ትሪኦ ኮንካ ክትፍትኖ ኣይትተባባዕን ኢኻ ስለዚ ካብቲ ብቃልኦት ሰባት ተቐባልነት ክትርክብ ዝብል ሕማም ክትወፅእ እንተዳ ተዘይክኢልካ ዝዓበየ ሽግር እዩ ምክንያቱ እንታይ እዩ መውቂዕ እዩ ኣብ ክንዲ ንውሽጥና ንሰምዕ ካልእ ሰብ እንታይ ይብለና እንታይ ይገብር ኣሎ ንርኢ እሞ እቲ ካልእ ሰብ ዝኸዶ ነገራት ከም ቅቡል ወሲድና ክንከይድ ጥራሕ ኢና ንመርፅ ስለዚ በይንና ደው ንምባል ኣይንደፍርን ማለት እዩ ክሳብቲ ውሽጥና ዝነገረና እቲ ኮንቬንሽን እቲ ሓቂ ምስ ውሽጥና ተስተላዘብና ግን እንታይ እዩ ብቆራፅነት ክንከዶ ዘለና መገዲ ክንከይድ ኣለና ስለዚ ሶኬት ቢ ዲፍረንት ብለና ኣሎ ብዙሓት ሰባት በዚ ስለ ዝኸዱ በቲ ገፊሕ ጎደና ንስኻ ከምዚ ግድን ምስኦም ትከይድ ኣለካ ማለት ኣይኮኑ ስለዚ ናብዚ ንክንእለ ተዛዕበየ ተባዓ ዘድልየና እዩ ምክንያቱ ዩኒክ ኢኻ ፍሉይ ኢኻ ንስኻ ትክትገብሮ ዘለካ ትክትከዶ ዘለካ ኻ ፍሉይ ትከዶ ኣለካ ምዚ ብዝተኣሰር ሓደ ዝፈትዎ ጠቕሲ ኣሎ እዚ ማርክ ትዌይን ዝበሎ እዚ ፀሓፊ ናይ ኣሜሪካ ፍሉይ ፀሓፊ እንተዳ ነብስኻ ኣብ መንጎቶም ብዙሓት ረኺብካያ ደው በል እሞ ሕተታ ኣስተንትን እዩ ዝብል ኣብ ማእከልቶም ብዙሓት ምክንያቱ እንታይ እቲ ንብዙሓት ሒዞሞ ዝኸዱ መገዲ ብዙሕ እዋን ዳርጋ ከምዚ እቲ ሕብረተሰብ ዘፅንሖ መገዲ ብዙሕ ዘይተሓተሉ መገዲ ዓይነት እዩ ዝኾን ዘሎ ፍልይ ብዝበልካ መጠን ግን እንታይ ኢኻ ትገብር ዘለኻ ናትካ ውሽጣዊ ስምዒታት ወይ ከዓ ናትካ ውሽጣዊ ድርኺት ብምስማዕ ኢኻ ትኸይድ ዘለኻ ማለት እዩ ኣብቲ ሓቂ ኣብቲ ራይት ዝኾነ ትራክ ወይ ከዓ ሓዲድ ኣለኻ ማለት እዩ ብመንፅሩ እንተዳ ነብስኻ ምስ ብዙሓት ረኺብካያ ዋላ ሓደ ዘፍልብልካ ማለት እዩ ካብቲ ካልእ ሰብ ይር ኖርማል ዝኾንካ ሰብ ኢኻ ኖርማል ብምዃንካ ኸ እንታይ እቲ ውሽጥኻ ንዕቤት ዝተፈጥረ እቲ ቀፃሊ ዝኸፍሓካ ድምፂ ኣይሰምዕን ኢኻ ዘለኻ ማለት እዩ ስለዚ እዚ ቀፃሊ ካብቲ ክንሓተሉ ዘለና ነገር እዩ ሰብ ዝተኸደኖ ትኽደን ሰብ እንተዳ ኣውፊሩ ተወፍር ሰብ እንተዳ ገለ ገይሩ ትገብር ሰብ እንተዳ ዊዝድሮው ገይሩ ዊዝድሮው ትገብር ኢድ ናይ ካልኦት ሰባት ዳጠመትካ እንተዳ ትገብር ኮንካ ብጣዕሚ ሽግር እዚ ኸ እንታይ እዩ ምስ ውሽጥና ዝርብ እንተዳ ተዘይጌርና እዩ ዝመፅእ ምክንያቱ እንተዳ ናይ ውሽጥኻ ድምፂ ኣነፅር ኣቢልካ ውሽጥኻ ዝብለካ ኮንቪክሽን ብሓቂ ሰሚዕካ በዓል ነግረካ እዩ ተሓቂ ስለዚ ናይ ካልእ ሰብ ኣየገድሰካን ብጣዕሚ ርግፀኛ ኢኻ ትኾን ኣብ መሪሕነት ክንመፅእ ኢና ክንሪኦ ናይ ባሓቂ መራሒ ኢኻ ትኾን ምክንያቱ መራሕቲ እንታይ እዮም ንፁር ስእሊ ናይ ሂወት ዘለዎ ማለት እዩ እቲ ሓደ እቲ ካልእ ደንበርበር ዳበለ ንፁር ስእሊ ህልዎ እሞ ነቶም ብዙሓት ሕቡራት ከሰጋግሩ ዝኽእሉ እዮም ምክንያቱ ንፁርነት ኣለዎ ንፁርነት ክህልወካ ተኮይንካ ካብ ካልእ ዝመፅእ ዘይኮነ ውሽጥኻ ቀፃል ትሰምዖ ተዓዛቢ ትኸውን ኣብ ሂወት ብዙሕ ነገራት ትምከር እሞ ንዑ ሰሚዕኻ ከዓ ትኸይድ ስለዚ ንስኻ ያረ ሊደር ሊድ ክትገብር ክትመርሕ ትኽእል ሰብ ኢኻ ማለት እዩ ምክንያቱ ሰዓብቲ ብዙሓት ከዓ ተጥሪ ሕጂ ሰዓብቲ ንምጥራይ ዘይኮነን ሓፈሻዊ እቲ ሂወትካ ናብ ዝበረኸ ደረጃ ንኸተኺድ ትገብሮ ከይዲ እዩ ዝኸውን ዘሎ ስለዚ እቲ በይንኻ ምዃን ክንፈርሕ የብልናን ከምዚ ምስላ ናይ ዓድና ዘሎ በይና ትወፅእ መሸላሲ እንታይ ዝበሃል ወይ ንዕፍ ወይ ንወንጭፍ ዝብል ቀፃሊ ዝምሰል ነገራት ኣሎ እንታይ ማለት እዩ በይንኻ እንተዳ ዊጢልካ ወፂኻ ወይ ከዓ ፍሊልካ ከምዚ ከጋጥመካ እዩ ንምፍራሕ እቶ ኣይትውፃእ እንታይ ኢኻ ትገብር ዘለኻ ዝብል ነገራት መልእኽቲ እዩ ዘመሓላልፍ ስለዚ እቲ በይንኻ ወፂኻ ምኻድ ክልመድ ዘለዎ ነገራት እዩ መስዋእቲ ኣለዎ ድዩ ያ ኣለዎ ሰማው ምክንያቱ እንታይ እዩ እንተዳ ንኣብነት ኣዕሩኽትኻ ሓደ ስኻ ዘይደልዮ ካይዳ ዝኸዱ ኮይኖም እሞ ከዓ እስኻ ክትቅየር ተደሊኻ ካብኦም ክትወፅእ ከለኻ ንዖም ክትከስሮም ኢኻ እሳቶም ኣፕሩቭ ኣይክገብሩኻን እዩ ኖ በጃኹም ንሶም ተዘይተቐቢሎም እሲ ኣነ በቃ ይቅየራን እየ እዛ ነገር በቃ ስድራይ ከምዚኣ ኢለ ዝሓሲብያ ዘለኹ እንተዳ ኣፕሩቭ ተዘይገይሮም ተዘይጠቂዖምለይ ፅቡቅ ኣለካ ተዘይሎም እሲ ኣነ ይቅየርኒ እየ ሽዑ ኣብ ክንነብስኻ ትፍውስ ዓለም ሙሉእ ተዘይተፈወሰ ኢልካ ከምዚ ኣብ ክትወፅእ ዘይትኽእል ሕማም ኢኻ ተኣቱ ሰባት ክትፍውስ ኣይትኽእልን ኢኻ ሰባት ክትዓሪ ትኽእልን ኢኻ ነብስኻ ጥራሕ ኢኻ ክትዕሪ ትኽእል ከምኡ እንተዳ ክትገብር ኮንካ ከዓ
كمزي التدفرت كله you have to work alone بينها تقدر النجارات كله غلي علمات جزيه كله غلي أبتي مومنت أبتي كناتات تسوزس جركها كل جزيه تي ناتكا كومباس ويكات ناتكا علامات ناتكا مخنياتي that's why سو مجمع رقم تمرت وسينا خن حيل لنا نزلنا كابت عند سنكي ناون خن كيز قبلنا خالص تبعات نزلنا مالتي ስለዚ በይናኻ ፍልይ ኢልካ እቲ ትደልዮ ነገራት ምግባር ክንፈርሕ የብልናን እዚ ቀፃሊ ክንወስዶ ዘለና እዩ ምዝብ ዝተኣሰብ እቲ ንካልኦት ሰባት ሰሚዕኻ ዝመፅእ ውድቀት ንምርኣይ ሓደ ዛንታ ኣሎ ዝንገር ሓደ ኣቦን ወድን ናብ ሓደ ርሑቕ መገሻ ኣድጊ ሒዞም እንዳኸዱ ከለዉ እቲ ቆልዓ ኣብቲ ኣድጊ ተሰቂሉ እንዳኸብከቦ ከይድ ነይሩ ትቦኦም ሰው ሓደ መገደጃ ኣብቲ ጋሻ መገዲ ሪእዎ እሞ ኣታ ቆልዓ ክንደይ ከተደፍር عب سواي أبوها دخل كوسي سخا بعد كده وتيحها قرب عبيت تخبر كم عين الفرز لكاي يشتيني خاصة بقدر خزيت قيد مسوله أو حكي زخون قريتها قال ملتاتي لهم تيبو دايبو سلزا أبو دايبو قال عاد دخل كوبا قيد نيرو نويح مستوى عزو حدا من قدنيا ويك حدا قاشرت مقدم مسرخو بخا با أتا سواي كنديك تدفر بك أزي مسكين قال من يشتي غمزي نعخا خوبك بساخا بارجي توت إخا تخيل لها قرب حلناها ما نبلكن تقدر سكس الله طوالع بين خاص كم يجر كازس الساعي قال مسولها ويا حكي وقاليلو قريتها قاليلو نتقول عصر إلو سأزك كلت يوم عبت عرقي تتعينهم نوي حمس كدخا حنتي سويت غارخ بوا سويت مسرعتهم كا با أنتم حلنا زي بلوم أبون ودن كندي كدج يكونوا قرب ناينسا رهيز بالو بالكم إذا مسكينة أرجت ريوه لهم بدخام حلنا بالكم قرب كمان يتحسمون سلس صغم وريدكم نوع خطبري ويز قباكم حجي ناتو دخيم الله عزيز دخيم الله تصباي قبركم قلم سوالتهم أو حكي أغريتها يتحازلنا بك تجاجينا ناس خمي مثلنا قليلهم أو عبي كساي عبي بتري سليعم مالتيو نتي أدقي بجمل جيرم أسيرم كل عفو مالتي بتي إجرون لعلي تسكيمو ما أبو ودن خد جميرم قرب مسكدو أقطعمي قين ببينتو عينة تحالف نيرم سلازي أفتح بينتو مايس لازنبرة هي أدقي زينور نسلي نايجزار صاو مسرائي سنبيدو ولا حدا تفرحو قواص رأس لزي كاله كاكو صرم وزاس لزوخنة تأدقي نفتي علي كم زاعتوه مخا أدقم كم سانو يتاريخ تنقر أموداتات سبعين تايز بلون ودو تداخل لك زي ناي سواد دمت تسمع خونكا أدقى خيقا تسأني لو مالتي سيزنت مجمرة زنبرة سواي كي يقيمو بدحريز نبرة سواي كي يقيمو نتا تحريز نبرة سبيتي نخي يقيمو تي كل نقراتهم انتاي جيرهم كسيروم مالتي أبي هوتنا خاقومي ولدنا كي نقيم إلنا نوصلو مسانتات كابنات نوصاي ولد خم حقاس قال أنصاري كونكل انت دا أسخا تأمنو لبز نقرات الله خينو مخا قات أمو خينو كابزي مرداء ولا تنات كاز بحال سب حدا جزي منهاد انتاي تصبو إلو زعمنو له نقر كله خالي نعخذ رأيك نقر قنا الله نو بعلاقات فلزي كونه بخبر بفوري كتردات كلا لك أب تحتي زخانة كناتات من كابت صاحت كده زلك مجدي كوز أكابل المهنيات حدا جزي ولا تم نات كاز بحال سبات عرفتها هون ولا تم مغربك زي تردهم نسأره ويكا زي تردهم ملك أباخان تدع له خينو تمجد بمخاط يخاخت مسكرات غير تزي كونه بقى سوم كسب أبروف جيرم نعاقيد زي بولن بقى أنا ولا حد يكوني تدعت لكم كان كل جزين تاي سايت حقوسني خا قصالنا عم دخسس كاين كتنبريخا مصوم صبو زخونه زمدنا هي اي كل وكان بسنك خايكو لا تبالي يزنبر سيزي كومن غيكون تنات كاينيكنس نات كان يشتاو دمص لا سمعها تقيد الصوص صاب سمعها كل جزي حقوسيها نياتو بزح وان بس جزارسنا زباسناتي وشتنا زبلنا مزين سميه سلازي انتايلو جيمس عاصي شراو زقداس زربات زاري بلو مزين مرص حما يسمعنا مسن مرص ولا بدنا اوري هونغا صبو يسمعنا كابز ما أثرت زي بفصم كنوصان كلالنا بقى موصار ناي طاعيت ويكا كندي سب ابروف جيرلكا كمزي كندي سب لايك جيرلكا زي كونه كتم حالفو زلكا ملقتا تم حالت كلالكا زي بيزيكلي كلنا هنسعر زلنا ناي كل حبرسب ويكا ناي كل سب
ድኻሚ ምሳና ዝፀንሐ እዩ ምክንያቱ ኣብቲ ማዓብላ ናይ ኣእምሮና ዝሓለፈ ንርኢ ነርና ብዙሕ ነገራት እዩ ቀሊል ነገር ኣይኮን ዋላ ቆልዓ ኮንካ ክትዓቢ ከለካ እውን እቲ ወላዲኻ ልክዕ ከም ኣምላክካ ስለትሪኦ ነብሲ ወከፍ ንስኻ ትገብሮ ነገራት ንዑ ዳርኣኻ እንተ ደኣ እሱ ፅቡቕ ኢልካ ፅቡቕ ስማዓካ ተዘይኮነ ከዓ ሕማቕ ዳስ ትስማዓካ ስለተዓቢ ድሓርካ ኣብ ዓበይቲ ኣብ ካልኦት ሰባት ዋላ ክንዲ ሰብ ምስ ኮንካ ዋላ ዘፍርሕ ነገር ዘይብልካ ኣብኡ ኢኻ ተንፀባርቆ ስለዚ በቃ ብሰባት ቅቡል ዝኾነ ክሰርሕ ጥራሕ ኢኻ ትደሊ ብሰባት ቅቡል ዝኾነ ክሳብ ክሰርሕ ዝደለኻ ከዓ እቲ ቅቡል ኣብ ብዙሓት ብዙሕ እዋን ኣባኻ ከምዚ ናብ ዓብ ነገር ኣይወስደካን ከም ልክዕ እቲ ካልእ ሰብ ኢኻ ትኸውን ኖርማል ምዝ ብተኣሰር እንታይ ኩሉ ግዜ እንታይ ኢሉ ግቡእ ቦቱ እንተ ደኣ ተዘይሂብካዮ ርእይቶ ናይ ሰባት ኣብ ሂወትካ ኣብ ዓወት ረኽበሉ እንታይ ክኸውን እዩ ከምዚ ብዝናኻ ከም ትሰክር ገብረካ እዩ ዋላ ሓደ በቃ ነብስኻ ከም ትጋግ ክገብረካ እዩ ናብ ካልእ ዘይተደለዩ ነገራት ክመርሓካ ክኽእል እዩ ምክንያቱ ጣቃዒት ገለ ትሪኦ እሞ እባ ኣነ በቃ መሰታ ብለይን ማለት እዩ ኢልካ ናብ ሓደ ልካ ከምዚ ባላንቺና ተነፊሕካ ክትኮስ ትኽእል ኢኻ በንፃሩ ከዓ እንተ ደኣ ወዲእካ እሞ ከዓ ናይ ብዙሓት ሰባት ከዓ ርእይቶ ምክንያቱ ከምዚ ልክዕ ዝወደቐ ገረብ ብዙሕ ምሳር ዝዓልዎ ዝበሃል ኩሉ እቲ ክሪቲክ ትነቓፊ ዝበሃል ናባኻ ስለ ዘውሕዞ ኣብኡ ከዓ እቲ ፅንዓት ወይ ከዓ እቲ ግቡእ ደረጃ ናይ ሰባት ርእይቶ ትቦ ሚዛን እንተ ደኣ ብዓቆኑ እንተዘይፀኒሑ ነብሲ ወከፍ ምሳር ክፃወረ ትኽእልኒ ኢኻ ተቋሪፅካ ኢኻ ተርፍ ከም ውሕጅ ኮይኑ እዩ ዝወስደካ እንተ ደኣ ግቡእ ቦታ ሂብካዮ ግን ወላ ሓደ ሰብ እቲ ናቱ ርእይቶ ኣሎ ትቕበሎ እሞ ዳታ ግን እቲ ውሳነ እቲ ክትከዶ ዘለካ መገዲ ብናትካ ውሽጣዊ ስምዒት ወይ ከዓ ርድኢት ክኸውን ስለ ዘሎ ኣብ መወዳእታ እሱ ትገብሮ ስለዚ እንተ ደኣ ምስ ውሽጥኻ ተዓሪካ እቲ ናይ ደገ ነገር ተወሳኺ ዝኸውን ስለዚ ተባዓት ብኸመይ ኢና ንማዕብሎ ኣብዛ ሕጂ እዋን ኮይና ነብሰ ወከፍ ሂወትና እንተ ደኣ ካብ ነብሰ ጀሚርካ ክንሪኦ ፈቲና ለውጢ ዘድልዮ ክፋልና ሂወትና ኣሎ ካብ ስራሕና ካብ ልምድታትና ካብ ማሕበራዊ ሂወትና ካብ ሓዳርና ካብ ኩሉ ናይ ሂወትና ክፋል ግድን ለውጢ ዘድልዮ ምቹእነት ዘይስማዓና ክፋል ኣሎ ኩሉ ግዜ ምቹእነት ዘይምስማዕ ፍርሒ ምስማዕ ኣይንፅላዮ ክንዓብጦ ከዓ ኣይንፈትን ከምኡ ነገር ክመፅእ ከሎ ቲቪ ምርኣይ ወይ ከዓ ኣብ ማሕበራዊ ሚድያ ምእላኽ ወይ ከዓ ምስ ስራሕ ምፅዓቕ ገልመልታት ኣይኮነን ጀስት ነቲ ድምፂ እቲ ትሰምዖ እንታይ እዩ ዝብለካ ዘሎ ኖ ዝሰርሖ ዘለካ ስራሕ ንዓኻ ይሰማዕኒ ንስኻ ካልኦት ክኸውን እዩ ዝግባእካ ስለዚ ኣቋርፅ እዚ ትወስዶ ዘለካ ትምህርቲ እዚ ትወስዶ ዘለካ ከምዚ ንስኻ ይከይድኒ ከምዚ ከምዚ ትገብሮ ኣለካ ስለዚ ከምዚ ግበር እንታይ እዩ ዝብለካ ዘሎ ብመንፅር ስምዒት ትርዮ ስለዚ እንታይ ዝብለካ ዘሎ ስራሕ ቀይር ድዩ ዝብለካ ዘሎ ኣብቲ ስራሕካ ከም ዝግባእ ኣይትኸውን ዘለካ ዝያዳ ፃዓር ድዩ ዝብለካ ዘሎ ወይ ከዓ ሓድሽ ናትካ ዝኾነ ነገር ግበር ድዩ ዝብለካ ዘሎ ዝምድናታትካ ብዝግባእ ከይድ ስለዘየለ ክትምርምሮ ኣለካ ክትዘራረበሉ ክትክእሎ ኣለካ ድዩ ዝብለካ ዘሎ የቕሬታ ክትገብረሉ ዘለካ ኩነታትን ሰባትን ኣለው ብትብዓት እዚ ነገራት እዚ ኣይገበርካዮን ድዩ ዝብለካ ኮታ ኩሉ ነገራት ፀሓፍ ድዩ ዝብለካ ተዛረብ ድዩ ዝብለካ ብዙሕ ነገራት ኣሎ እሱ እንተ ደኣ ብፅሞና ክንሰምዖ ክኢልና እሞ ከዓ ንፅሕፎ ክኢልና እሱ ኣሎ ስለዚ ብውየኻ ትጅምር ካብኡ ቀፂልካ ፍርሕታትካ ትገጥሞም ማለት እዩ እዚ ኩሉ ክንዛረቦ ፀኒሕና ንኸመይ ፍርሕታትካ ክትገጥሞም ከለካ ከዓ ልክዕ ከምዚ ናይ ሓደ መዓልቲ ትብዓት ዘይኮነ እዚ ልክዕ ከምዚ ሜንታል ኤክሰርሳይዝ እዩ ትብዓት ክበሃል ከሎ ልክዕ ከምዚ ሓደ ሰብ ስፖርት ክገብር ከሎ ጅም እንታይ ይገብር መዓልታዊ ስለ ዝገብሮ ዝቕልፅሙ ገለ እቲ ኣካላቱ ኩሉ እቲ ማስኪላር ይኸውን ፅቡቕ ትርኢት ህልዎ ከምኡ ከዓ እዞም ትብዓት ንብሎም ዘለና መዓልታዊ እንተ ደኣ ልምምድ ጌርናዮም ዳታ ሃነፀ እዩ ዝኸይድ እንተዘይኮነ ሓንሳብ ኣብ ሂወት ትገብሮ ወይ ከዓ ኣብ ኩነታት ፀኒሕካ ትገብሮ ነገር ዘይኮነ ቀፃሊ ክትሃንፆ ዘለካ ክትማዕብሎ ዘለካ ልምዲ እዩ ዳስዋይ ኩሉ ኣብ ሂወት ልምዲ እዩ በቃ ዲስፕሊን ምዃን ልምዲ እዩ ተባዕ ምዃን ልምዲ እዩ ተባዕ ምዃን ምክንያቱ ቀፃሊ ነቲ ናይ ውሽጥኻ ድምፂ ሰሚዕካ ክተተግብሮ ምፍታን እዩ ክትዛረቦ ዘለካ ትዛረብ ክትከዶ ዘለካ ነገራት ትኸይድ ትገብሮ ዘለካ ነገራት ከዓ ትገብር ስለዚ ክትገጥሞም ትክእል ኣለካ ዋና ኣት ታይም ምናልባት ኣዝዩ ዓርሞሸት ዝኾነ ነገር ክህልወካ ክእል እዩ ስለዚ ቀስ ብቀስ ልክዕ ከምቲ ጥሪ ኢልካ ኣብቲ ዳጅም ከይድካ ብሓንሳብ ኩንታል ዘይተልዕል በብንእሽተይ ክትቅይሮ ትኽእል ኣለካ ቀፃሊ ግን እንታይ እቶም ነገራት ዳገበርካዮም በብንእሽተይ ዛስዋይ ስትራቴጂ ዘድልየካ ሓደ ነገር ምስ ፈለጥካዮ በቃ ብሓንቲ መዓልቲ ቅይሮ እየ ትብል እሞ
ኣዝዩ ዘይከኣል ኮይኑ ይስማዓካ ስለዚ ኣቕለል መታን ክተብሎት ነገር ሓንሳብቲ ዓብ ፍርሒ ዘሎ ናትካ ብንእሽተይ ተብሎ ንኣብነት ስራሕ እንተዳ ቄራ ኣለካ ኢልካ ሓሲብካስ መሃር ዲኻ ዘለካ ተወሳኺ ወይ ጎኒ ጎኒ ትሰርሖ ዘለካ ዲኻ ካልእ ነገራት እቲ ተሓስቦ ዘለካ ክትፍትን ኖ እዚኣ ናተይ ኣይኮነትን በቃ ከምዚኣ ደስ ኣይበለን ዘሎ ወይ ከዓ ሕልመይ ካልእ ስለ ዝኾነስ በቃ ግድፍ ኣቢለይ ብሓደ መዓልቲ ፅባሕ ንጎይ ከየኒ ስራሕ ከምዚኣ ክገብር ዘይኮነ ይሃብ ዘ ስትራቴጂ ተጠቂምካ ነገራት ከይድ ትኽእል ኢኻ ስለዚ እቲ ጋባብ ከቢል ይኽእል እዩ እቲ ቀንዲ ቁም ነገር ግን እቲ ነገር ኣለሊኻ ክትገጥሞ ምኽኣል እዩ ካልእ መዓልታዊ ዝተፈለየ ሓድሽ ነገር ምግባር ምልማድ ካብቲ ዝዓበየ ነዚ ናይ ትብዓት ልምዲ ወይ ከዓ ሃቢት ንብሎ ዘለና ከጥርየልና ዝኽእል ነገር ኩሉ ቅድሚ ሕጂ ጌርካ ዘይትፈልጥ ገሊኡ ሰብ ንኣብነት ዝሑል ማይ ምሕፃብ ከምዚ ሞት ዝመስሎ ኣሎ ወላ ሓንቲ ኮ ቀላል ነገር እያ ጀስት ግን በቃ ኣይትገብሮን ክላል ሓንቲ ዘይገበርክዎ እንታይ ድዩ በጃኻ ይገብሮን እየ እንታይ ኢኻ ትገብር ዘለኻ ወላ ሓደ ዘይክመስለካ ኽእል እዩ ነብሰ ከፍ ግዜ ከምኡ ትገብር ከለኻ ግን ንርእስኻ ቅድሚ ሕጂ ጌርካዮም ዘይትፈልጥ ነገር ክግበር ከም ዝኽእል ተርእኻ ዘለኻ ድሒረ ክርእየኩም እየ ከም ኣብነት ናተይ ዝገበርኮ ቅድሚ ሕጂ ከይድካ ዘይትፈልጥ መገዲ ብሓንቲ መገዲ ጥራይ ትኸይድ ከለኻ ሓድሽ ነገራት መገዲ ክትፍትን ክትክእል ኣለካ ስለዚ መንፅር ሓድሽ መገዲ ዝኸድካዮ ንርእስኻ ነቲ ኣእምሮኻ ሪዋየር ትገብሮ ኣለኻ ተላምዶ ኣለኻ ሓደስቲ ሰባት ምፍላጥ ሓድሽ ነገራት ምዕዛብ ምርኣይ ወይ ከዓ ምግባር ስለዚ ሂወት ኣብ መወዳእታ ዝተማሂርናዮ ዘለና ኩሉ ኣብ ኣክሽን ኣብ ተግባር ንገብሮ ነገራት ስለዘይኮነ ከምዚ ክልሳ ሓሳብ ኮይኑ ይሰርፍ ስለዚ ናይ ከምኡ ልምድ ክህልወና ክእል ኣለዎ ኣብ ሓደ ነገር ጥራይ ዘይኮነ ኣብ ብዙሕ ክፋል ናይ ሂወትና ነዚ ከም ባህሪ እንተዳ ክንላበሶ ክኢልና ነዚ ትብዓት ዝበሃል ዘሎ ክመፅእ ክእል ዝኾነ ዘረባ ክትዛረብ ደሊኻ ኣለኻ ኣብ ዝኾነ ተኣኪብካ ኣለኻ ዋላ ብዕላላት ኣብ ክንዲ ስኢልካ ትሕዞ እሞ ከዓ ድሓር ዘጣዓሰካ ብኸይሊ እየ ትብሎ ብዙሕ እዋን ኣብ ሂወት ክትብሎ ዘለካ ክትኮኖ ዘለካ ክትኮኖ ትክእል ኣለካ ኦፍኮርስ ጥበብ ክሕወሶ ክእል ኣሎ ኣብ መወዳእታ ግን ክሳብ እስኻ ነብስኻ ኤክስፕረስ ጌርካ ገሊፅካ እቲ ናትካ ኩንነት ሰብ እቲ ናትካ ዝበሃል ሰብ ክቕበሎ እዩ እንተዘይኮነ ከዓ ነቐፌታ ፈሪሕካ ወይ ካልእ ሰብ ከይመዝነኒ ፈሪሕካ ኢልካ ትብሎ ነገራት ዋላ ሓደ ስለዚ እቲ ግምት ንካልኦት ሰባት ንዎ ኣዝዩ ኣዝዩ ክትሕት ክኽእል ኣለዎ ክትፍትን ክትወድቕን ፈቃደኛ ኹን ዝኻስ ሓንሳብ ኢልና ኢና ምክንያቱ እታ ውድቀት ዘለካ ራእያ እንተ ደኣ ቂሮ ክኢልካ ምክንያቱ ቆልዓሲ እግሪ ክተክል ከሎ ክንደይ ግዜ ይኹን ወድቕ ማለይ ኣብሉን ኦኬ ኣብ መወዳእታ ግን እቲ ከም ውድቀት ዘይኮነ ዝሓስቦ እቲ ከምኡ ዝበሃል ኮንሰፕት ኣብ ኣእምሮ የለን ምውዳቕ ኣይኮነ ዝሓስቦ ምምሃር እዩ በቃ ምክንያቱ ኣብ ነፍሲ ወከፍ ዝወድቀሉ ተማሂሩ እዩ ዘብል ዘሎ ክልሕፀፅ እዩ ክወድቕ ያ ወድቕ እዩ ብሽክለታ ክንላምድ ከለና ክንደይ ግዜ ዘይወደቕና ክንደይ ግዜ ዘይጋጨና ግን ብኸመይ ኢኻ ትኸዶ ኣብቲ ሂወት ከዓ ከመይ ዳተላሕፀፅካ ዳወደቕካ ገለ ኢኻ ትኸዶ እቲ ትመሃሮ ነገራት ቢዝነስ ተኾነ ከመይ ትምህርቲ ተኾነ ከመይ ካልእ ክትለማመዶ ዘለካ ነገራት ተኾነ ከመይ ዝምድናታት ተማዕብሎም ብኸመይ እዮም ምክንያቱ ብዙሕ ዝረባት ብዙሕ ኮሚኒኬሽን ብዙሕ ሓሳብ ምልዋጥ ብዙሕ ከምዚ ግጭት እዮም ዝሓልፉ ሓደ ሓደ ግዜ ከምዚ ትፋቐር ተኾንካስ ዋላ ሓደ ከምዚ ናይ ኣተሓሳስባ ፍልይ ዘይብልካ ወይ ከዓ ከይተሰማዕኻ ትውዕለሉ ነገር ዘየለ ኮይኑ ይመስል ኖ ከመይ ጌርካ ነቲ ዘሎ ፍልያትካ ብዝግባእ ኣማዕሪኻ ከምዚ ብንፁርነት ተዛሪብካ ኢሚ እንዳተባሃልካ ተኺዶ እምበር እንተዘይኮነ ክሳብ ክልተ ሰባት ዝኾንካ ኣብ ውሽጢኻ ከማን ብዙሕ እዋን ዘይምስማዕ ኣሎ ስለዚ እቲ ነገራት ሓደ ፍፁምነት ዝብል ስእሊ ክንሕዝ የብልና ኣብ ሂወት ፍፁምነት ዝበሃል ነገር የለን ቀፃሊ ነገራት ከዳም ሓይሽካ ምኻድ ተዛዓበየ ዓወት እዩ እሱ እንተዳ ብከምዚ ዓይነት ቀሪፅናዮ እቲ ግሮዝ ማይንድ ሰት ዝበልናዮ ዝሓለፈ ዝረኣናዮ ናይ ዕብየት ኣተሓሳስባ ይዘፋሕና ነገር ከምዚ ቀሊል እዩ ምዝ ብዝተኣሰር እዚ ናይ ባንጂ ጃምፒን ንክፍትና ኢለ ዝገበርክዋ እዚኣ ክርእየኩም እየ ኢንፋክት ሓደ ካብቶም ዘፍርሑ ዓይነት እዩ ናይ ከባቢ 44 ሜትርስ ሃይ ላዕሊ እቲ ትገብሮ ነገር እዚ ሕጂ ኖርማል እዩ ዋላ ሓደ ኣብ ሂወትካ ብዙሕ ዝውስኸሉ ወይ ከዓ ዝቕንሰሉ ነገር ዘሎ ኣይመስልኒ እታ ማይ ምሕፃብ ከም ዝበልናያ እታ ሓዳስ መገዲ ዝበልናያ እታ ንሓደ ጋሻ ወይ ከዓ ስትሬንጀር ወይ ከዓ ዘይትፈልጦ ሰብ ከይድካ ምዝራብ ሰላም ምባል ዝበልናያ ንኣእምሮኻ ግን ሓድሽ ነገር ኢኻ ተላምዶ ሪዋየር ኢኻ ትገብሮ ዘለኻ ዳስ ዋይ ሓስባ ነይረ ኢንፋክት ኣብቲ ሞመንት ክትቀርብ ከለኻ የፍርሕ እዩ ኣዝዩ ዘፍርሕ ኣብ መወዳእታ ግን ምስ ገበርካዮ እንታይ ኢኻ ትኾን ማዕረ ክንዱ ዘየፍርሕ ምዃኑ ብምግባር ጥራሕ ኢኻ ትፈልጦ ብሂወት ከይገበርካዮ ዳሕሩን ክርአና ዴል ካርኔጊ ዝበሎ ሓደ ነገር ኩሉ ግዜ የፍርሕ እዩ ስለዚ ካብ ፍርሕታትና እንተ ደኣ ክንለኣቕ ደሊና ክንገጥሞም ጥራሕ እዩ ዘለና
ኣብቲ ምግጣም ስትራቴጂ ከድልየና ክእል እዩ ትዝበልናዮ ኣብ ክንዲ ብሓንሳብ ከም ዝትብል ሞ ኣዝዩ ከምዚ ፈቲኑ ኣፍሪሑ ንኩሉ ግዜ ከምዘይ ትፍትን ዝገብረካ ኣትሊስት ስትራቴጂ ዘለዎ በብቁርብ እቲ ነገራትካ ክትገጥሞ ትኽእል ተዘይኮነ ምህዳም ካብኡ ወይ ከዓ ብዛዕባኡ ጥራይ ምሕሳብ ኮንሴፕቹዋላይዝ ምግባር ምውራድ ምድያብ ወላ ሓደ ክመረካ ይክእልኒ ዜርካ እቲ ርድኢት ምስ ሓዝካ ኣብቲ ባሕሪ ብምሕምባስ ኢኻ እቲ ምሕምባስ ወይ ከዓ እቲ ክእለት ትመሃሮ ኣኬስከ ድምፂ ክንገብረላ ሞ ኣብኡ ከለና ክስኻ ንገብር ቅድሚ ሕጂ ባንጂ ጃምፒንግ ፈቲኑ ገለ ዝፈልጥ ተሎ ወይ ገለ ከዓ ከፍለና ክእል እዩ ወይ ፍሉይ ነገራት ዝገበረ ድሓር By the way, start to go Nile River. Ali River. Again, try to see the car. 5, 4, 3, 2, 1. Yeah. Everything you go at your hand, go out. No matter what them say. No matter what them say. ጽቡቕ ዘረባ ይዛረብ ዘሎ ኩሉ ግዜ ብቲስኻ ተኣምነሉ ክትገብር ትክእል ኣለካ ካልኦት ዝበልበሉ ብዘይገድስ እዩ ዘሎ እዚ ካልኦት ዝበልበሉ ንምባል ግን ንዖም ንምንዓ ወይ ከዓ ሰባት ባዕሉ ፈልጥ ንምባል ገለ ዘይኮነ እቲ ጽቡቕ ዝደሊ እቲ ስኻ ክትፍትን ኣብ ሂወት ዝደልየካ ወላ ሓደ ከምዚ ኩሉ ግዜ ከጣቕየ ክሪቲክ ግን ኣሎ ኩሉ ግዜ ዋላ 99 ሙሉእ ከሎ ኣፍታ ሓንቲ ዳርክ ስፖት ኣፍታ ዘይተሰራሐት ነገር ኣብኣ ዘተኩር ሰብ ኣሎ ኩሉ ግዜ ኣይ እዚኻ ከምዚኣ ገይሩ እዚኣ ከምዚኣ ኣብ ከምዚኣ እንዲ ምፅዋ ኖ እዚ ዳኣደይ ከምዚ እዚ ዳኣደይ ብዕድል ይረኺቦ እዚ ዳኣደይ ከምዚ ገይሩ ሕጂ እቲ ዘይሰርሕ ሰብ ኩሉ ግዜ ነቓፊ እዩ ምክንያቱ ብምስራሕካ ስኻ ኣብ ሓደ ነገራት ብምዕዋትካ እንታይ ኢኻ ተርእዮ ንዑ ከምዘይገብር ዘሎ ኢኻ ተርእዮ ዘለኻ ስለዚ ከምኡ ምዃን ዝፈጥረሉ ስምዒትካ ሓቢ ስለ ዝኾነ ኣብ ክንዲ ትስኢሉ ንትብዓት ኖ ጽቡቕ ስራሕ ዝሰርሕ እዩ ንሓደ ሰብ እንተዳ ጽቡቕ ስራሕ ሰሪሕ ኢልካ ኣጣቂዕካሉ ንጽቡቕ ስራሕ ዝሰርሕ እንታይ ኢኻ ትገብር ዘለኻ ነብስኻ ከዓ ኣፕሩቭ ኢኻ ትገብር ዘለኻ ጽባሕ ንጎውን ኣነ ከምኡ ክገብር እኽእል እየ ኣብዚ ሳዋ ዝነበርናሉ ኣጋጣሚ ናይቲ ማዕስከር ዩኒቲ ፈርስት ኣብ ዝወፃኹሉ ሲ ባይ ዘ ወይ ኣብ ስራሕ ተለካ ሰብ ብዛዕባካ ብዙሕ ይዛረብ ጽቡቕ ነገር ስለዚ ሰባት ብዛዕባና ብዙሕ ነገራት ዝዛረቡ ተለዉ ንዓይ ኣለና ማለት እዩ ዘይተዓይተ ኣለካ ጥራሕ እዩ ብዛዕባካ ሰብ ዘይዛረብ ኣብ ሂወት እዞም ፕረዚደንታት እንደንርኣዮም ሰባት ብዛዕቦም ከይዛረቡ ጋዜጠኛታት ህዝቢ ከምዚ ከይብሎም እንተዝሓስቡ ነይሮም ወይ ከዓ ነብሶ ከብ ዝበሃልዎ ነገር እንተዝቆፅርዎ ነይሮም ባይ ክስቶ ካሎም መዓልቲ ከምዚ ኢልቲ ጋዜጠኛ ክስቶ ከምዚ ኢልና ንዓይ ገለ ተዝብሉ ነይሮም ሲ ንመርሑ ዶ ኮይኑ ስማዕና they don't give shit ግን ኣይግድሶም እዩ ከምኡ ዓይነት ሜንታሊቲ ከነጥረህ ንክእል ኣለና እቲ ክንገብሮ ክንብሎ ንደሊ ክንብል ተደኣ ኮይና እቲ ግምት ንቦ ነቲ ነገር ትሑት ክኸውን ክኽእል ኣለዎ ተዘይኮነ እቲ ቁኑዕ ዝበሃል ሰብ መፂሑ ሾ ክብለካ ይትጋገት ኣለኻ ስኻ ንመን ሰምዕኻ ትፈልጥ ኢኻ እዛ ከዚኣ ከምዚኣስ ከምዚኣ ክትገብር ኣለካ ፈሻው ግን ፅቡቅ ኣለኻ ተዘይኮነ ኣለዉ ነቐፍቲ ከም ዝብሎም ዘለና ግን እዚ ከምዚ እዩ እዚ ኮ ከም ስለ ዝኾነ እዚ ከምዚ እዩ እዚ ከምዚ ንኸይትፍትን ካልእ ግዜ ክስታይ ዝገብሩ ባና እዚ ቀዳማይ ዩኒት ኣምፂዎ ዘሎ ሲ ወላ በቃ ብሓይሊ በቃ ኣምፂዎ በቃ ብመፅናዕቲ ገለመልታት እምበር ከምዚ ፖቴንሻል ወይ ከዓ ከምዚ ዓቕሚ የብሉ ገለመልታት እብሉ ነይሮም በድሕሪት ኣጋጣሚ ሰምዖም ነይረ ሕጂ እንታይ እዩ ከምዚ ተሰሓቕ ኢኻ እቲ ምሻሎ እቲ ነገር ግን እቲ ባህሪ ናይ ሰብ ከምኡ እዩ እንታይ እቲ ርድኢት ሕጂ ዋላ ዝሓለፈ እውን ኢልና ነርና እቲ ፀገም ናይ ሰብ ከዓ ከምዚ ፃዕሪ ከም ሓደ ናይ ሕማቃት ዓይነት ዝውሰደሉ ዓይነት ሶሳይቲ ሕብረተሰብ ብፍላይ ብኣካዳሚ ክሪኦ ከለኹም እዩ ተፀኒሑ ኢልካ ቡልሽት ዝኾነ ተሓሳስባ ምክንያቱ እንታይ ከምዚ ውሉድ ክትብል ከለኻስ ገለ ፖቴንሻል ገለ ብቕዓት ኖ ኣነስ ከየፅንዓኸ የብ ትምህርቲ ዝሓልፍ በቃ ከምዚ ኣቢለ ዋይ ተዝተፅንዕ ዳ ከመይ ምዃንካ ስኻ ነወይ ብዘይ ምፅናዕካ ስኻ ሕማቕ ኢኻ እቲ ሰብ ከዓ ዋላ ማእከላይ ፖቴንሻል ሃልይዎ ዋላ ዝኾነ ይኹን ኩሉ ሰብ ተመሳሳሊ ፖቴንሻል እዩ ዘሎ ብምፅዓሩ ነቲ ዝኣምነሉ ብምኻዱ እሱ ዝያዳ እቲ ኣብ ሂወት ከምዚ ክብሪ ዝረክብ ወይ ከዓ ተቐንዲ ሳክሰስ ዕውት ዘብሎ ሰብ ከዓ ንሱ እዩ እቲ ሜንታሊቲ ግን እንታይ እዩ ከምዚ ጥውይ ዝበለ እንተደኣ ኮይኑ
ናብ ሓል ዘይተለየ ነገር እዩ ዝኸይ ስለዚ ነዞም ከምዚኦም ዓይነት ኩሉ ግዜ ኔጋቲቭ ክሪቲክስ ነቐፍቲ ሰባት ኣብ ሂወት ንሰምዕ ብልና ንስራሕ ኣብ ንብገሰሉ ዋላ ብዘይ ፍላጥ ፍርሕታቶም ናባና ዘንፀባርቑ ኣለዉ ዋላ ካብቶም ቀረብትና ኹን ኖ እዚ ዳ ከም ዝበሎ ከምዚ ተተዓወትካ ክዝብል ነገር ኣይመፅእ ሽሕ ዝኾን ንኸይትፍትን ዝገብሩኻ ምክንያት እዮም ዘብጡ እዚ ቁጠባ ትሪኦ ኣለኻ ድሓር ከዓ ከም ዝተኾነ በተበለኸ ዳሓን ፅቡቅ ኢኻ ዘለኻ እዚኣ ነገራት ጥራይ ከምዚኣ ግበራ ከምዚኣ ጌርካ ፊክስ ግበራ በዚያ በቃ ኣብ ክንዲ ቀይር ዝብለኻ ነታ ዘላ ንእሽተይ ላሕሒምካ ኪ ዝብለኻ ብዙሓት መኸርቲ ናይ ውድቀት ክህልው ስለ ዝኽእሉ ብኽፍኣቶም ዘይክፍኣት ምኽፍኣት ዝገብሩ ኣለዉ ብዘይ ክፍኣት ከዓ ዝገብሩ ኣለዉ ካብ ፍርሒ ምክንያቱ ንዓኻ ንዖም ፈሪሖም ገዛ ርብሶም ንዓኻ ዘፍርሑኻ ሶ እቲ ናትና ድምፂ ክዓቢ ክዕብል ክኽእል ኣለዎ ምክንያቱ ናትና ድምፂ ኣይጋገን እዩ ኩሉ ግዜ ቁኑዕ ንገብር ተለና ቁኑዕ ትገብር ኣላ ክብለና እዩ ንጋገ ተለና ንጋገ ኣለና ክብለና እዩ ሶ እዚ ነገራት እቲ ቀፃል ንውሽጥኻ ምስማዕ ከም ልምዲ ከነማዕብሎ ክንክዕል ኣለና ካልእ ሓደ ነገር ተዳ ከም ዘድሊ ፈይድካ ንምግባሩ ከምዚ ክድንጎ ክትክእል የብልካ ምክንያቱ ብመንፅር ዝደንጎኻዮ ብዙሕ ምክንያት እዩ ዝመፅእ ኣብቲ ሩል ኦፍ 5 ሰከንድ ዝበልናዮ ሕጊ ናይ 5 ካሊእ ዝበልናዮ ከዓ ንሱ ክትስቕ ክትብል ከለኻስ በቃ ከም ትስእ ኣገዳሲ ምዃኑ ፈይድካ ኣለኻ 5 4 3 2 1 ኢልካ በቃ ቦግ ኢልካ ክትስእ ኣለካ ከምዝልካ ከምዚ ሮኬት እዩ ከምዚ ሮኬት ሶ ኣነ ኣክሽን ክንድንጎ ክንክእል የብልና ምክንያቱ መንፅር ዝደንጎናዮ ኣክሽን ከዳሓን ፅባሕ እሞ ከምዚ ምስ ኮነ ምስ ረኣኽቦ ዳሓን ወይ ናይ ጌት ሬዲ ድሉ ምስ ኮንኩ ሕጂ ዳ ከምዚ ኣላ ገለ ከምዚ ኣሎ ኩሉ ግዜ ቀፃሊ ነቲ ነገራት ንኸይንገብሮ ዝመፁና ሓሳባት ኣለዉ ስለዚኦም ንዓና ካብቶም ንገብሮ ዘለና ዘጓዳኑና ዳ እምበር ሰናይ ምኽሪ መኸርቲ ስለ ዘይኮኑ ልክዕ ከምቲ ብደገ ነቐፍቲ ዝበሃሉ ዘለዉ ልክዕ ኣብ ውሽጥና ከዓ ኢነር ክሪቲክ ኣሎ ነቐፍ ኣሎ እቶም ጥርጣረ እቶም ፍርሕታት ዝበሃሉ እዚ ከዓ ከምዚ ምስ ግዜ ዘማዕበልናዮም ዝተምሃርናዮም ካብቲ ሕብረተሰብ እዮም ናትና ንብሎም ነገር እውን ኣይኮኑ ምክንያቱ ከም ዝበልናዮ ቆልዓ ከምዚ ዓይነት ፍርሒ የብሉን ቀፃሊ ግን ናይ ቅድሚ ሕጂ ውድቀት ኣምፃልካ ቅድሚ ሕጂ ዝገበርካዮ ሞ ዝተጋገኻዮ ካልኦት ፈቲኖም ዝተጋገይዎ ክስተኸማን ፈቲኖ ከምዚኣ ረኺቡ ከማ ትረኽብ ክኽእል እቲያ ከምዚኣ ኮይ ተዓወትን ቅድሚ ሕጂ ነይራ ቅድሚ ሕጂ ስለዘይ ተዓወትካ ሕጂ ኣይትዕወትኒ ኢኻ ዝብል ነገራት ናይ ሕሉፍካ ውድቀት ንመፃኢኻ ከፅልሙቶ ይገብሮ ማለት እዩ ስለዚ ንኽልቲኡ ድምፂ ኢኻ ተዓብሶ ዘለካ ነቲ ናይ ውሽጥኻ ኔጋቲቭ ወይ ከዓ ኣልታዊ ዝኾነ ድምፂ ኢነር ክሪቲክ ንብሎ ነቲ ናይ ደገ ናይ ሰባት ከዓ ውሽጥኻ እንተዳ ዓፂኻዮ ናይ ደገ ቀሊል እዩ ብዙሕ እዋን እቲ ውሽጢ ምዘይተዓፅወ እቲ ናይ ደገ ነገራት ክስታይ ዝገብር ሽዑ እንታይ ይመስለካ ከምዚ ኣዚፍቲ ደጋዊ ነገር ሒዝካ ዘሎ ይመስለካ ሶ ኩሉ ግዜ እቲ ዝዓበየ ካብ ኩሉ ነገራት ዝኣልየና ነገር ካብ ጫውጫውታ ካብ ዝኾነ ነውፂ ኣብ ዕላማኻ ወይ ከዓ ኣብቲ ናትካ ጎል ምትኳር እዩ ከምቲ ከልቢ ይነብሕ ገመል ከዓ ጉዕዙ ይቕፅል ዝበሃል ኩሉ ግዜ ታርጌት ናትና ኣብቲ ናትና ዓላማ ኣብቲ ናትና ነገር ፎካስ ክንገብሮ ክንክእል ኣለና ብዛዕባ ተኩሮ ተማሂርና ነርና ካልእ ምስ ጌጋ ምስ ምምሃር ዝተኣሰር ኦሬ ተዛሪብና ኣለና እዚ ክፋል ለርኒንግ ፕሮሰስ መስርሕ ምዃኑ ፈይጥና ካብኡ ክንመሃር ቀፃሊ ዳዓብና ክንከይድ ክንክእል ኣለና እምበር ነፍሲ ወከፍ ኣብ ዝተጋጋኻሉ ባይ ከምዚኣ ተጋጊኹ ስቶኸ እንታይ ከይብለኒ ከምዚኣ ተኾንክኸ መወዚኣ ኸሲረ እንዴ ምክንያቱ ብዙሕ እዋን ምስ ከሰርካ ኢኻ ካብቲ መወዳእታ ትመኽሰር ዝመፅእ ሶ ካልእ ኣብ ሎም ምንባር ከዓ እቲ ዝዓበየ ነገር እዩ ኣብ ሎም ምንባር ከዓ እንታይ ንሕሉፍ ተመሊስካ ብሕሉፍ ከይጠዓስን ንመፃኢ ብምርኣይ ኣብ ክንዲ ኣብ ሻቁለት ትነብር ኣብ ሎሚ እንታይ ክትገብር ከም ዘለካ ፈይድካ ክትዓየት ክእል ኣለካ ምክንያቱ መፃኢ ክንዲ ዝደለና ንድለ ከምዚ ናብ ሎሚ ክነምፀይ ንኽእል ኢና ሕሉፍ ከዓ ክንዲ ዝደለና ንድለ ክንመርሶ ይንኽእል ኢና ጀስት ካብ ሕሉፍ ገለ ንእሽተይ ተመክሮ ምምሃር ንወስድ ንመፃኢ ንተስፎ ንዕልም እንደን ኣብ ሎሚ ከዓ ንገብሮ ካልእ ዙርያኻ ኣብ ምንታይ ዓንኬል ኢኻ ዘለኻ ምፍላጥ ኣገዳሲ እዩ ምክንያቱ ድምር ናይቶም 5 ሰባት ኣብ ከባቢኻ ዘለዉ ወይ ከዓ ተንብቦ መፅሓፍቲ ኢኻ እንተዳ ዝብል ኣዘራርባ ሒዝና ኣለና ኮይና እንተዳ ኣዎንታውያን ኮይኖም ንዓኻ ዘተባብዑ ኖ ኣጆኻ ከምዚ ግበር ብቕዓት ከም ዘለካ ዘርእዩ ክትገብሮ ትኽእል ኢኻ ዝብሉ እንተዳ ኮይኖም ነቲ ነገራት ክትገብሮ ትኽእል ኢኻ ኖ ግደፈና እንዶ ስኻ ከምዚ ክሳይ ይብልካ ኩሉ ግዜ ናትካ ዊክነስ ናትካ ኣሉታዊ ጎኒ ዘርእዩ ወይ ከዓ ናቶም ፍርሒ ናባኻ ዘንፀባርቑ እንተዳ ኮይኖም ተማ ዙርያኻ ዘለዉ ግን ከምዚ ድራግ እዮም ዝገብሩካ ልክዕ ከምዚ ናይ ግራቪቲ ሓይሊ ዝስሕበካ ንኸይትበር ከምኡ እዮም ዝኾኑ ስለዚ እቲ ንውዕሎ ከባቢ ዝህልወና ምስ ሰባት ዝምድና ብፍላይ እቶም ቀረብቲ ናትና ከመይ ዓይነት ሰባት እዮም ክንብል ክንክእል ኣለና ሶ ዴል ካርኔጊ ተብለና ኣሎ ስጉምቲ ምዘይ ንወስድ
ويكا سجوم تزي موساد نمتر طان فرحني زوسد تقطيف كا سجوم كت وسنا لك أنا بلوزلنا خازي بنصار سجوم تموساد جن متأمن تبعتني زول مهنيات متأمن كم تاي مسئلنا نقرات مسفتن كاب نقرات فتنهم أوكي كجبر باخ إليه تبل ترى تزي فتين كاجن أبرزها خلال دبل كاتب المو تسأنح مو عموداتا بقى حساب كوين ترف بمنصر جزيز وصل خانتاي منصر تمهنياتات دعبي خيد منصر تفرحها دعبي زخيد سو فرحنا انت داخل نسعرقينا اب فرحي بزح جزيات نقبر بنا كتيفنا ناو اكشن كيدالنا ذكرى افتنا يبانجي وان افتا موداتات بس خلخ انت يفهم فرحتات سمعك نياتو تري خلخا نقول كل عزيز فرح ناوي خطأت ولا حدا خمزي تكون تفلت على امرها جنتاي كمزي تي فرحي ناتشرال ببحري زمت بريناتنا ريواير زخنا نغري كل تقل نغريك سيز قطيفكا تداخل زل تزيك إلكان تدا جزي وسدا بيلكا أو نعم جنزبي ملوس لي جنزب ملوس كاين براتني فاكت أب الشعوان ونيات قومس لز فولت سومكا نخزل لز جبرها سو قطيفكا خطأت وقت كلا كانت نجر سلازي نفرحها سعر تدلي خاصة إلكا يتكمت وصيخا بزعبو زخانة نجر جبر زخانة نجر جبر سلازي تاني يشتي جرات راينا أبا أكت نجبر أبا خنا عيخ نكلالنا مول سئلي بحسب كم تصنع يكلني خمس مارتين لوثر زبالو أسكالاي سلازي أسكالا دي بتقول كلها كمزي كال بالرخي رايكا كال نصار رايكا منصر دادي بكات كيد كلها مول سئلخ رايكا فلي أب تحت كلها جن كمزي كل زي تراين تون بتانيش تدري أزلها بتاباناسا بتاجرات خيدمو السو كمزي دعبي حدا عبرهن يخون سجن تا أكشن تداوسيل كمالتي سلز دعبي نايلومي تمرتنا زنبرة ويكا نزي كنمهار زجبر زي عبيوت كابتم فتينهم زودكو توم بسنك فرحي ولا حنتي كيف تون السعارو سلز وصحي سلزي انتاي زغانة بوتنشال ويكا انتاي زغانة بقعاتي ناوشتنا كبيرنا يزلنا كزاربو خلو بزحات كابتم سيلف ديفلوبمنت ليدرز انتاي بلو تزعبي هافتناي عالم اب امريكا يكونن اب تشاينا يكونن وي اب كال عبيتي اندستريال بوتا هون اب دبي يكون تايدا المقابري نيت افت مقابرتي بزحات بيزنسات زي تجمروا بزحات مصحفتي زي تصحفوا بزحات مرحتي ناي بحق زي فري بزحات زيمت زي بزحات ارتيستس فري زغال زي فريو بزح نغرات اوي تقبير زلا نيت انتي بسانكي فرحي عيفتون أفت نجرات يسنح لي دولو إذا مخالص لذي إتي moment of truth كمت ناخذ بهيوت كم زي ويستر تشرچ زبالو بزح عوان إتي حقي تندلي نجرات عوشتنا كم زي مسجزي أنت رأت زي سيسنايو مت النايك الجيل بلناي كم زي كخون خيله نياتو إتنجر تقع زفرح النايم at the same time كا أزجيزو حقوس النايم ونياتو انتاي إتي كانت ناتنا treasure ناتنا بقى صور حقوس أوي زلو سو انتاي كنت قبل نتا فرحتي انا تا ازيع انتن زخنت فرحك تعبت إلك كلا رحم بك عبزا زلو خو زي كصنتاي حجي ابلومي مخا عدما خنز خوين خيده مخا حجي نخمز مهار مخا كم زخ قبرسي بزا زخنت مخاد حيش إلك شورت كات وسدا بيوت اذن كم زي اب ان ذا لونج ران في كم زي هيوت نبرز لك نخنا براي خلكان سيزا حنساب كوريس كانت لا تبقيسكا التنجرات معرضقي كي تبقسكا خلقات فرحة يكونن نزل مقلاس إيو إمرسون كابتن عبيد صحفنا أمريكا هم زبزلو خمزي حدا من سيسو قوريس أنت لا تبقيس سبك أنا أفتا دنداني تمثل عالم لك كم بعراي جليس وازلو بقى بيجحما أنت دا حيزوا ويكا بيجحما أنت دا بحيل حيزوس بقى كمزي أزي أقرامي زخون أو خلو يبا حنساب تزوي قزوة صعب إيدو سلازي تي نجرتسي بقى أنا توم فرحت زخون أدفنتشررز ويكا نهيوت منقدينياتات نخفرح إلو استعسر نجر دامبر تبعرايتي كم زي عزيو خمزي توقدائي ويكا زبال عكا زقت لك نجر كم زي كوني إزيز بلو زلغات مثال نايت عالميتي حلمتاتنا تيجا نقبر كلنا كقاتمونا نزخول بوجهاتات فرحنا نغموطي مالتي سو بمنصر زخدنايو منصر اتي نايوشتنا حلمي نخقهات عدل زهبنايو بمنصر تي كونكونو زلنا نقرات نايموهان بابنا زعبي زخون سو لو معلت بزي ناي تيودور روزفلت
زرباخنا عطينا زيادة سبيتش زيادة قدمي 100 عام استوهبت يا تيودور روزفلت بملئتهم كتريوا تقوليهم the man in the arena يا تقول اوكي arena زي ستاديوم ناي قدم ناي روماويان زنبري مستوم عبيت نابر مسنابس زباسو زنبور تمريصهم دلدلات اباصح ويكا اغواب زاتومو مستوم ازيم كمزي ጨካና ዝበሃሉ እንስሳታት መጋ عبيت عالموش زغنو زواغولي او በቃ ምድማይ አሎ ሙዳቅ አሎ ምስባር አሎ ምርሓጽ አሎ ምልሕጻጽ አሎ ምስ ሓመድ ሞይካ ምስ ኮፍ ምርጻም አሎ ኩሉ ነገራት እቲ ክትኮኖ ዘለካ አሎ ስለዚ እንታይ ገሊጽዎ ንህይወት ማለት እዩ እቶም ኣብ ህይወት ቀንዲ ዝዝከሩ ወይ ከዓ ናይ ብሓቂ ዝነበሩ ኣብቲ ኣሬና ናይ ህይወት ኣብቲ ስታዲየም ናይ ህይወት ኣትዮም ኩሉ ነገራት ዝፍትን እዮም እምበር ቶም ኮፍ ኢሎም ዝቕመጡ ተዓዘብቲ ኮይኑ ዘሎ It's not the critic who counts ኢሉ not the one who points out how the strong man stumbled or how the door of this might have done them better እቲ ብደገ ኮይኑ ወጻኢ ኣታ ዝኽስቶ ከምዚ ብዙሕ ሰብ እኮ ከምኡ ወላ ሓደ ንዑ ዘይሰርሕ ነቶም ዝሰርሑ ሰባት ግን በቃ ንዖም ክፅርግፍ ዝውዕል ሰብ እዩ ክስቶ ከም ሰሪሕ ክስቶ ከም ዝገይሩ ከምዚ እኳ ክትከውን ነይርዋ እዩ ብኣፉ ዝውርፀስ ከምዚ ክትከውን ነይርዋ ኣብ ከምዚያ ወዲቑ ከም ዝብሎ ዘለና ነቐፍቲ ምክንያቱ ሓደ ብዛዕባ ከምዚ ዓይነት ክዛረብ ከሎ እንታይ ኢሉ ንነቐፍቲ ኢልካ ዝተሰርሐ ሓወልቲስ የለን ኣብ ሂወት ሰብ ነቐፍ ብምዃንስ ንዑ ዝተሰርሐ ሓወልቲ የለን ስለዚ እቲ ኣብ ሂወት ዘገድስ ወይ ከዓ ሂወት ዋጋ ክብሪ ትቦ እዞም ነቐፍቲ ዘይኮኑ ይብላ ኣሎ the credit እቲ ክብሪ belongs to the man ንመን ምልከት who is actually in the arena ኣብቲ arena ናይ ህይወት ኣብቲ ስታዲየም ናይ ህይወት ኣብቲ ባሕር ናይ ህይወት ንዘሎ whose face is marred with sweat and dust and blood ብገጹ ዝወድቕ ዝለሃ ከምዚ ዝህተም ወይ ከዓ ዝርህጽ ዝደሚ who strives valiantly ብጽንዓት ብሓቦ ዝጋደል who errs and comes short again and again ኣጻልፍትን ቀጻልኻ ይወድቕ እትስእ who knows the great enthusiasm the great devotions and spends himself in a worthy cause ንሓደ ዓብ ነገር ዓሊሙ በቃ ብዓቢ ወኒ ብዓቢ ዝኾነ ቆራጽነት ዝብገስ ወይ ከዓ ዝኸይድ who if he wins ኢሉ እንተዳ ተዓዊቱ ሰብ እዚ knows the triumph of high achievement ምክንያቱ እቲ ክብሪ ናይ ምዕዋት ፈልጦ እዩ ምክንያቱ ብሓይሊ ብፃዕሪ ዘምፆ ስለ ዝኾነ ኣዝዩ ዘሐቡና ምክንያቱ ወዲቑሉ እዩ ጅግና ክበሃል ከምዚ ይግቦ እዩ ሰብዚ ሂሮ ክበሃል and who if he fails ተወደቐ ከዓ at least he fails while daring greatly ኣብቲ ክልዎ ዝግባእ ወይ ከዓ ዓብ ነገር ኣብ ምፍታን እዩ ዝወጦ ዘሎ so that his place shall never be with those cold and timid souls who know neither victory nor defeat is easy ዓብ ዘረቡ ዝዓፅዎ ስለዚ ዕጩኡ ሲ ምስቶም ኣይውዑያት ኣይዝውሕላት ዝኾኑ በቃ ቲምድ ፈራሓት ነፍሳት ወላ ሓደ ዓወት ኣይፈልጡ ውድቀት ኣይፈልጡ ዝኾኑ ምስኦም ኣይከውን ስለዚ ውድቀት ዝበሃል ነገር የለን ውድቀት ዘይምፍታን ጥራሕ ውድቀት ማለት እዩ ተዘይኮነ ትፍትን ትጋገ ክሳብ ጠጠው ዘይበልካ ኣይወደቕካን ዘለኻ ኣብ ሂወት ዝዓበየ ነገር ኣብ ቀጻሊ ኣብ ምፍታን ወይ ከዓ ቀጻሊ ኣብ ምስራሕ ኣለኻ ዲኻ የለኻን that's why ከምዚ ትነብር ኣለኻ ዲኻ የለኻን ብኸመይ ኢኻ ቸክ ትገብር ተዘይኮነ እንታይ ዝኾን ከምዚ ሰብ ኣብ 25 ዓመት ሞት ኣብ 75 ዓመት ክቕበር ዝበሃል ከምኡ ዓይነት ዝኾን እንታይ ማለት እዩ ኣብ 25 ዓመት ይሞት just በቃ ንሕልምታቱ እንተዳ ሞይት ሓደ ሰብ በቃ ትኾነ ዘሎ በቃ ነዛ ንኽነብር ጥራይ ዝገብሮ ንእሽተይ ፃዕርታት ተዘይኮይኑ ዓብ ነገራት ሕልሚ ተዘይብሉ ሊትራሊ ሞይቲ እዩ ዘሎ just እታ መዓልቲ ሞቱ እትለየላ ጥራሕ ይፅበ ዘሎ እንተዳ ቀጻሊ ይሰርሕ ዝፅዕር ዝጋደል ዝወድቕ ዝትንስእ ዝደክም እንተዳ ሃልዩ ግን ሰብዚ ናይ ብሓቂ ነብር ኣሎ ማለት ክሬዲት ክብሪ ከዓ ነዚ ዝኸይድ ብለና ኣሎ ቴዎዶር ሩዝቨልት ማለት እዩ ሶ ሓያል ዘረባ እዩ ስለዚ ነቲ ንሓልሞ ነቲ ንወጎ ሂወት ንምንባር ኣብ ምፍታን ኣለና ዲና ቀጻሊ ነፍስና ክንፍትሽ ኣለና ምክንያቱ ዓወት ክንብሎ ከለና ጀስት ከምዚ ስትሬት ላይን ሓደ ትኽ ዝበለ ሕንፃት ዘይኮነ ብዙሕ ነገራት ዘጠቓልል ስለ ዝኾነ ካብ ብዙሕ ኣንፈት ክንሪኦ ንፍትና ኣለና ሓደ ካብቲ ቀንዲ ከምዚ ክሪቲካል ዝኾነ ነገርካ እዚ ንፍርሕታትካ ስዒርካ ናብ ተግባር ንኽሳገር ዘድልየካ ትብዓት እዩ ሶ እዚ ክንላበሶ ክንክእል ኣለና ስለዚ ደስ ኢንሄል ካሬጅ ኤንድ ኤክስሄል ፊር ኩሉ ግዜ ነቲ ትብዓት ዝበሃል ብምውሓጥ ዓሞቕ ኣቢልና ብምስትንፋስ እቲ ነውፅኦ ነገር
فرحنا خنوص لنا بزخون نجار بس هذا مومنت هذا خناتات أتي زخف أخون زخلسي انتهي قليلنا كل رأي لنا سلزي كسبت زخف أخون زخل نجارات كتسأل نرأيهم معرخون دو أزيو أسجع زي ما خان مسفلتنا شو آخر دانا مناتهم بزح وان نخين سرح نخين قبل زخون نجار زحزناتهم بيتي ناش تزم مسلم مغنيتاتهم معرخون دو ناين حتى تنينا بناش نجارات التلاميذ لكن حب نجار كم تسخلون أتليس كافت نجار دحراين بالنينا سلزي كم زي just بسمعيت كاتو خدو عينة تبعاتهم زي كونك أتسالي تي مرخب كم زي exercise بمقبار لك عم زي كنسمنا exercise نقبره كم حاجة فتينا زين فلت نجارات بمفتان كأتسالي بممهار كأتسالي كتودق فعلينا بمخان كل نخدو ناي هويت عبيتي زخم زلو so thank you so much نايلومي تمرتنا زيانيرا حجينا بحتو وي زغونة ديمقراطاتي وطلنا هنا كافل نخلينا